We want to hear them. Don't be shy. We'd love to hear from you. The CKDU feedback line, 494-8041. Good evening, our listeners. This is 88.1 CKDU Voice of Eritrea. Your host is Naz, as usual. We'll have some discussion in 2-3 minutes with Mr. Merid Zeru from Holland with regards to democracy and the future of Eritrea. How do you want to build democracy in the future of Eritrea, whether the Western-style democracy is applicable in Eritrea. And some writers as well, they are saying that democracy is that which started by 508 and 507 by Athenians in Athens, BC, 508 BC, 507 BC, which is adopted in 1600 by the British, probably is outdated. So what would be the alternative and what we do for those people who are seeking democracy like Eritrea? Meanwhile, we leave those questions to our guest, ኣቶ መርዒድ ዘሩ, when he comes in. For the time being, let's play this music. 88.1 CKDU. Hello? 88.1 FM ሃሊፋክስ ካናዳ፣ ድምፂ ኤርትራ፣ ምስ ኣቶ መርዒድ ዘርኡ ካብ ሆላንድ ብዛዕባ ዲሞክራሲ ንመጻኢት ኤርትራ ከምኡ ዝኣመሰሉ ተመሳሳላይት ጉዳያት ክንዘራረብ ኢና። ናይ ሎሚ ምሸት ነጥብና ግደ ንኣብ ወጻኢ እንርከብ ኤርትራውያን ኣብ መጻኢት ኤርትራ ሕጋዊ ዝኾነ ዲሞክራሲያዊ ስርዓት ንምትካል ወይ ምህናጽ እንታይ ተራ ክንጻወት ንኽእል ዝብል ኣርእስቲ እንክኸውን ከሎ፣ ከም ኩላህና እንፈልጦ ዳርጋ ብጠቕላላ ደንበ ተቃወምቲ ሓደ ኣረኣእያ ዘለወን ይመስላ። ምንም እኳ ኣብ ጎንፅን ብመንገዲ ሰላምን ዝብል ፍልይ እምነት እንተሃለወን፣ እታ ዲሞክራሲያዊ ስርዓት እትብል ግን ኣብ ኩለን ኣላ። ኣብ ቲዮሪ ናይ ዲሞክራሲ ብጎንፅን ብሰላምን ዝብል እንተ ደኣ ሃልዩ፣ ንዕዱምና ኣቶ መርዒድ መልሲ ንገድፎ። ይኹን እምበር፣ እቲ ኣብ መንጎ ኤርትራውያን ኣገዳስን ኣከራኻርን ዘሎ፣ ኣብ ምትርጓም መስርሕ ናይ ዲሞክራሲ ብኸመይ ገይሩ ይትርጎም፣ ብኸመይ ጌርና ኸ ኣብ ስራሕ ክንውዕሎ እንኽእል? ኣብ ኤርትራ ኸ ናይ ምዕራባውያን ዲሞክራሲ ክሰርሕ ይኽእል ዶ ኣይኽእልን ዝብል ሕቶ፣ እዚ እውን ደጊምና ንኣቶ መርዕድ ዘርኡ ንገድፎ። ክቡራን ሰማዕትና፣ ጽን ኢልኩም ክትከታተሉ እናተሓሳሰብና፣ ኣብ ግዜ ዕረፍቲ እውን ብመንገዲ 902 490 4 2487፣ 902-494-2487 ደዊልኩም ርእይቶኹም ምስ ኣቶ መርዕድ ክትረኣዩ ትኽእሉ ኢኹም። ብሓደ ወገን ገለ ገለ ምዕራባውያን ነቲ ብ508 ብ507 BC እተጀመረ ዲሞክራሲ ኣብ ኣቴን፣ by Athenians፣ ከምኡውን ኣብ መበል 16 ክፍለ ዘመን ብእንግሊዛውያን ኣዳፕት ዝኾነ ዲሞክራሲ፣ ሕጂ ኣብ መበል 21 ክፍለ ዘመን፣ ሸኪ ክሰርሕ ኣይከኣልን፣ ኣብቂዑ እዩ፣ ካልእ መንገዲ ክንርኢ ኣለና ዝብሉ ፈላስፋታት ወይ ጸሓፍቲ እውን ይረኣዩ ኣለዉ። ኣቶ መርዕድ፣ welcome to the show. Thank you. ኣቶ መርዕድ፣ ብዙሕ ምልላይ ዘድልየካ ኣይኮነን፣ ምኽንያቱ ደጋጊምካ ኣባና ከም ዝመጻእኻ ተጋዳላይ ናይ ህዝባዊ ግንባር ከም ነበርካ፣ ከምኡ እውን ሕጂ ኣባል ናይ ECDM ምዃንካ ንፈልጥ። ካብዚ ንላዕሊ ትውስኾ ነገር ተደኣ ሃልዩ፣ go ahead. የብለይን። ኦኬ። ምንቅስቃስኩም ብECDM ትፍለጥ፣ እንታይ ማለት ECDM? ECDM ሲቪክ ዲሞክራሲያዊ ምንቅስቃስ ኤርትራ ማለት እዩ። ኣብ ምንታይ ዘተኮረ ማለት እዩ? ቀንዲ ኣይዲዮሎጂካዊ እምነትና ናይ ዜጋታት ሃገር ወይ ሲቪክ ኔሽን እያ ኤርትራ ዝብል እምነት እዩ ዘለና። ስለዚ ካብቲ ኣይዲዮሎጂካዊ እምነትና ብዝነቐለ ስም ምንቅስቃስና ሲቪክ ዲሞክራሲያዊ ምንቅስቃስ ኤርትራ ኢልናዮ። ኣብ ዝሓለፈ ዓመት ኣብ ናይ ቦሎኛ ፎረም ተሳቲፍኩም ነርኩም። ኣብ ውሽጢ ሓደ ዓመት ዝተገብረ ምዕብልና ኣብ መንጎኹምን ኣብ መንጎታቶምን ዘሎ ተኻላይቲ ኸኣ ኣብ ለዘበን ከተሳቲፍኩ ዶ ነርኩም? እንተዘይተሳተፍኩም ስለምንታይ? ዓመት ተሳቲፍና ነርና። ሓቂ እዩ። ሰለስተ ኣባላትና ዕድመ ተገይርልና ማለት እዩ። እቲ ዕድመ ሓፈሻዊ እዩ ነይሩ። ስለዚ ንሕና ክንሳተፍ ኢና። ኣብቲ ተሳትፎና ኸኣ ብግብሪ ናህና ጽሑፍ ከነቕርብ ኢና ኢልና ሕራይ ኢሎምና። ሰለስተ ኣባላትና ተሳቲፎሞ ነይሮም እቲ ናይ ዓሚ። ድሕሪኡ ግን ዳርጋ ኣብዚ ዝሓለፈ መላእ ዓመት ቀጥታዊ ርኽክባት ኣይጸንሐን። ዋላ እቲ ዕድመ ከም ናይ ዓሚ ሓፈሻዊ ዝኾነ ክመጽእ ዝኽእል ከፋት ቦታ እንተተባህለ፣ እቲ ርኽክባት ክቕጽል ዝግብኦ ኢንጌጅመንት፣ ኣብ ኢንጌጅመንት ክንኣቱ፣ ኣብ ጽምዶታት ክንኣቱ ዝግብኣና ከንስና ከይኣተና ጸኒሕና። ስለዚ እዚ ድሕር ኮይኑ ኣጸጋሚ እዩ። ኣንፈትና እውን ንሕና ክንስሕት ኢና። ግን ንጽምዶ እውን ዓዲሞምና ነይሮም። ሽሙ ደኣ ኣይዝክሮን። ማለት እዩ። እዚ ኮነን እቲ ምኽንያቱ ክሳይ እዩ። እንተ ደኣ ከም ኣባላት እቲ ናይ ቦሎኛ ፎርም ኮይንና ከም ምንቅስቃስ ከኣ ወከልትና ሰዲድና ተሳቲፍናዮ። ድሕሪኡ ቀጻሊ ኢንጌጅመንት ብሓንሳብ ንሰርሓሉ ኣገባባት ኣብ ምፍታሽ ክንጽመድ ነይርና። ኣይተጸመድናን ግን። ስለዚ፣ ከምዚ ዓመት ዓመት፣ ከድካ ኣብኡ፣ ማለት፣ ኣብኡ ከድካ ምንባብ ትርጉም ኣይኮነን። እቲ ብሓባር ምስራሕ ዝበሃል ስኒ፣ ናይ ሓባር ባይታን ናይ ሓባር ኣረኣእያን ናይ ሓባር ትግባረን፣ ንምውሳድ ናብኡ ገጹ ከደፍኣና እምበር፣ ዓመት ዓመት ከድካ ተሳቲፍካ ምምላስ፣ ከምኡ ጌርና ኣይወሰድናዮን ንሕና እቲ ክኸውን ዝግብኦ። ግርም። ምርኢት ሃረርታ ናይ ህዝቢ ኤርትራ ካብ ኤርትራውያን ኣብ ስደት ዘለና ኮነ ብደንበ ተቃወምቲ ዓቢ ትጽቢት ኣለዎም። ብኣረኣእያኻ ንመጻኢት ኤርትራ እንታይ ዓይነት ስርዓት እንተተተኽለ ዝሓሸ ይመስለካ? ኣብ ኤርትራ ስኒ፣ እንታይ ዓይነት፣ ሕጂ ኣነ ከም ኢንዲቪዥዋል መርእድ እንታይ ትምነ ኣብ ኤርትራ? ኣብ ኤርትራ ኣነ እንታይ ይምነ? ሰለስተ መሰረታውያን ነገራት ይምነ። መጀመርታ ይጥቀም ኣይጥቀም ዘሎ መሰሓባት ኣብ ውሽጢ ኤርትራውያን ብሃገራዊ ዕርቂ ዘለኣለማዊ ፍታሕ ክረክብ ይምነ። ንዕኡ ኸኣ ይቃለስ። እታ ካልኣይቲ ነጥቢ ፍጹም ምርግጋእ ዘለዋ ኤርትራ፣ ጸጥታኣ ዝረጋገጸት፣ ጸጥታ ህዝባ ዝረጋገጸት ኤርትራ፣ ክትኮነለይ ይምነ፣ ንዕኡ ኸኣ ይቃለስ። እቲ ሳልሳይ ከኣ መሰረት፣ ህዝቢ ኤርትራ ዝደልዮ ግዝኣተ ሕጊ ዘረጋገጸት ቅዋማዊት ሃገር ክትኮነለይ ይምነ። ስለዚ እዘን ሰለስተ ክሳያተን ትምኒታተይ ከኣ ብግብሪ ይቃለሰለን ኣለኹ። ትምኒት ናትካ ምስ ናትካ ምንቅስቃስ ዘንጸባርቕ ድዩ ምስ ECDM? Of course. Of course. ኦኬ፣ ብውልቀይ ስለ ዝበልካ እየ። ሃገራዊ ማለት ከም ሃገራዊ ዕርቂ፣ ንዝሓለፈ ተመክሮታትካ ትግምግመሉ ናይ ተሓድሶ መስርሕ እዩ። ስለዚ፣ ኤርትራውያን ኣብ ዝሓለፈ 100 ዓመታት መዓት ሓርጎጽጎጻት ኢና ሓሊፍና። ስለዚ እዚ ሓርጎጽጎጻት እዚ፣ ብዕበጦ፣ ብኽስታይ ብኸምኡ ክሕለፍ ኣይግባእን። ዝትየሉ ኣለና። ዝተበደለ ክከሓስ ክኽእል ኣለዎ። ዝበደለ ይቕሬታ ክሓትት ክኽእል ኣለዎ። ከምኡ ጌርና እቲ ኣብ ውሽጥና ሕርኽርኽ ዝብል ነገር ንዕኡ ኣጣሊልና ወጊንና ኢና ከም ሓድሽ ክንብገስ ዝግብኣና። ዋላ ኣብ ተረድኦ ታሪኽና ሓደ ታሪኽ እኳ የለን። በብመገዱ እዩ ሰብ ዝገልጾ ነቲ ታሪኽ። ንደቅና ደቂ ደቅና ነሕልፎ እውን ሓደ ናይዚ ዝሓለፈ ሓደ ዘበን ተመክሮና እውን ክምርመር ኣለዎ። ስለዚ ብኸምዚ መስርሕ ክንሓልፎ ዘለና ነገር እዩ። እዚ ትብሎ ዘለኻ መስርሕ ኣብ ቦትኡ እንከሎ፣ ተቃወምቲ ካብ ንምስረት ዳርጋ ሕጂ ነዊሕ ግዜ ኮይኑ ብዛዕባ እዚ ዝደፍኡሉ ባእታታት ወይ ፓርቲታት ወይ ውድበታት ኣለዉ ዶ? እዋ፣ ናይ ብሓቂ ኣለዉ። ዋላ ካብቶም ሊቃውንቲ ኤርትራውያን ኣቐዲሞም እውን በዓል ፕሮፌሰር መድሃኔ ኣለዎ እዮም ዝብሉ። ኣነ እውን እሰማማዕ ኣብዚ። ድሕሪ ምውዳም ናይቲ ስርዓት። እወ። Are we too late by then? ኣይደንጎናን ዶ መስለካ? እቲ ስርዓት መሰናኽል እንዲ ኦብስታክል እዩ ዘሎ እምበር ንሱ እውን ኣንታ ኣነ ግን እዚ ብምሉኡ ጌጋ መስርሕ ኢና ከድና። ስለዚ ከምዚ ኢልና ኤርትራውያን ክንቅጽል ስለ ዘይንኽእል፣ ሃገራዊ ዕርቂ ንግበር ኢሉ እውን ኢንቫይት ዘትገብር ማለት ምስ ተኻየደ ነይሩ። ንኣብነት ኣብ ቤኒን ከምኡ ጸገም ገጢምዎም ነይሩ። ልክዕ ከምዚ ኣብ ሃገርና ተፈጢሩ ዘሎ ጸገም። ስለዚ ሽወደን እያ መስለኒ ኣኮሞዴት ገይራቶም እቲ ንሃገራዊ ዕርቂ ተኻይዱ። ተኻይዱ ሕጂ ቤኒን ካብተን ኣብነታት ዲሞክራሲያዊት ሃገር ኣብ ኣፍሪቃ እያ። ካብተን ውሑዳት ዲሞክራሲያውያን ስርዓታት ዝተኸላ ሃገራት ካብኣተን ሓንቲ እያ። ስለዚ ቅድሚኡ ክግበር ይግባእ፣ ግን እቲ ስርዓት ኣብ ከምኡ ዝኣቱ ኣይመስለንን። ፍጹም ምርግጋእ ክትብል ከለኻ እንታይ ማለትካ እዩ? ምስ ተዛተኻ ድማ እንታይ ንመጻኢ የድልየና፣ እንታይ ክንገብር ኣለና ኣብ ዝብል ከዓ ተሰማሚዕኻ ተናጻጺሕኻ ትብገስ ማለት እዩ። እዚ ማለት እየ። ምኽንያቱ ሃገራዊ ዕርቂ ክበሃል ከሎ ጥራሕ ብዛዕባ ክልተ ብኡሳት ኣይኮነን። ሕቶ መሬት ኣሎ፣ ሕቶ ደቂ ኣንስትዮ ኣሎ። ሕቶ ደቆም ዝሞቱ ኣሎ። ክንደይ ሰብ እኳ እዩ ሃሊቑ። ብዙሕ ሕቶታት እዩ። ነዚ ሕቶታት እዚ ሓንቲ ትሩዝ ፋይንዲንግ ኮሚሽን ቆይማ ናታ ሓደ ስታብሊሽመንት ማለት እዩ። ናታ ጨናፍር ሃልይዋ ነቲ ኩሉ ጉዳያት በሰላታት ናይቲ ሃገር ትፍትሽን ከም ዝሓውን ትገብር ዜጋታት ኣብ ቅድሚ ሕጊ ማዕረ ከም ዝኾኑ ነዊሕ ብርኪ ዘለዎ ነቲ ሕጊ ነጢርዎ ከይሓልፍ፣ ሓፂር ብርኪ ዘለዎ ተኮልሲሱ ከይተርፍ፣ ሕብሮም ብዘየገድስ፣ ጸወታኦም ብዘየገድስ፣ ዕድሚኦም ተሳትፎ ህዝቢ ከተረጋግጽ ኣይትኽእል፣ ሰብኣዊ መሰላት ናይ ዜጋታት ከተረጋግጽ ኣይትኽእልን ኢኻ። መሰረት እያ፣ እምነ ኩርናዕ እያ እታ ግዝኣት ሕጊ። ግርም፣ እዚ ኣብቲ ዲሞክራሲያዊ ስርዓት ገጹ መንገዲ ይወስደና ማለት እዩ። ይኹን እምበር ኣብ መብዛሕትኡ ስሉስ ዓለም እዚ ናይ ምዕራባውያን ዲሞክራሲ ኣብ ናታቶም ክልል ጥራይ እንተዘይኮይኑ ንናታቶም ረብሓ ዝሕሉ ደኣ እምበር ኣብ ካልእ ክሰርሕ ኣይተራእየን። ንሕና ኸ ንመጻኢት ኤርትራ ካብ ዝተበግሶ፣ መጻኢት ኤርትራ ናይ ምዕራባውያን ዲሞክራሲ እንተተተኽለ ዝሰርሕ ዶ ይመስለካ? እንታይ፣ ሕጂ እታ ተርሚኖሎጂ ናይ በዓል ፕላቶ፣ ናይ በዓል ኣሪስቶትል፣ ብዛዕባ ዲሞክራሲ ዘተታት ነቲ ድሕሪኡ ዝነበረ ስልጣኔ ኣብ ሜሶፖታምያ ክሳት ገይርዎ ነይሩ እዩ፣ ጸልይዎ ነይሩ እዩ። ግን እንታይ ኮይኑ፣ ኣብቲ ሜሶፖታምያ፣ ኣጋጣሚ፣ ናይ ካላፋይት ስልጣነ መጺኡ ማለት እዩ። ኣብ ሃይማኖት ዝተመርኮሰ፣ ነቲ ዲሞክራሲ ኣብኡ ንኸይምዕብል ኣጊድዎ ማለት እዩ። ስለዚ ናብዚ ምዕራብ ኤውሮጳ ገጹ፣ ድሕሪ 10 ምስ ተኻየደ፣ ምርጫ ኣይነበሮምን። ነዚ ክሳት ክገብሩ ኣብ ዌስትፎልያ ተኣኪቦም ማለት እዩ። ኣብ ዌስትፎልያ ተኣኪቦም ከኣ፣ ልዑላዊት ሃገር፣ ምህዙ እታ ናይ መጀመርታ ሪፓብሊክ ዝተመስረተት ድሕሪ 1648 ድሕሪ ዋዕላ ዌስትፎልያ ማለት እዩ። ስለዚ ነቲ ዲሞክራሲ በዓል ሶክራቶስ፣ በዓል ፕላቶ፣ በዓል ኣሪስቶትል ዘልዓልዎ ንዕኡ ምስ ድሌትን ትጽቢትን ምዕብልና ናታቶም እንዳዓቀኑ፣ ከማዕብልዎ ጀሚሮም። ምፍጣር ሃገር ተጋሂዱ ማለት እዩ። ዲሞክራሲ ከኣ ኣብ ስነ ሓሳብ ሃገርን ህዝብን ክሰርሕ ስለ ዝኽእል ናይ ብሓቂ ዝተመቸአ ቦታ እዩ። ምኽንያቱ ሓደ ዓሳ ስኒ ኣብ ውቅያኖስ እዩ ክነብር ዝኽእል። ዲሞክራሲ ከኣ ኣብ ስነ ሓሳብ ህዝብን ሃገርን ጥራሕ እዩ ክምዕብልን ክዓብን ዝኽእል። እዚ ስለ ዝፈጠሩ እቲ ሃገራውነት፣ ስለ ዝማዕበለ እንታይ ኮይኑ እዚ ዲሞክራሲ ክሰርሕ ጀሚሩ ማለት እዩ። ክሰርሕ ስለ ዝጀመረ ኣብ ምጣነ ሃብታዊ ምዕባሊኦም፣ ኣብ ኢንዱስትሪያላዊ ምዕባሊኦም፣ ኣብ ኩሉ ኣብ ማሕበራውን ባህላውን ምዕባሊኦም ንቕድሚት ወንጪፍዎም። ስለዚ፣ እዚ ዌስተርን ዲሞክራሲ ንብሎ ዘለና ምስቲ ናቶም ትጽቢታትን ድሌታትን ባህግታትን ምዕባለን ምስኡ ተኣሳሲሩ እንዳማዕበለ ዝኸይድ ነገር እዩ። ስለምንታይ መሲልካ ናዝ ሓወይ? ዲሞክራሲ ሰለስተ ነገር እዩ። ዝተፈላለዩ ዓይነት ዲሞክራሲ ኣሎ። ግን ነተን ኣርባዕተ መሰረታውያን ነጥብታት እሳተን መሰረታት። እተን ኣርባዕተ ነጥብታት፣ ሓደ ምርግጋጽ ግዝኣት ሕጊ እዩ። ካልኣይ ፖለቲካዊ ስርዓት ብምርጫ ይመጽእ፣ ብሰላም ከኣ ምትኽኻእ ናይ ፖለቲካዊ ስልጣን ይኸይድ። እታ ሳልሳይ ንጡፍ ተሳትፎ ህዝቢ ከም ዜጋ ኣብ ፖለቲካዊ፣ ኣብ ቁጠባዊ፣ ኣብ ማሕበራዊ፣ ኣብ ባህላዊ፣ ኣብ ኩሉ ሲቪላውን ሲቪካውን ህይወቱ ከም ዝዋሳእ ይገብር፣ ወይ ብቐጥታ ወይ ብተዘዋዋሪ። እታ ራብዓይቲ ሰብኣዊ መሰላት ዜጋታት የኽብር። ዋላ ዝተፈላለየ ዓይነት ዲሞክራሲ እኳ እንተኾነ፣ ነዘን ኣርባዕተ መሰረታውያን ነጥብታት ንዐአን ኣኮሚዴት ወይ ዘሳሰየ እዩ። ኣለኻ ዶ? ስለዚ ኣብ ኤርትራ ንምስርቶ ዲሞክራሲ ስኒ፣ በቃ ቅዳሕ ናይ ዓዲ እንግሊዝ ውስድ ኣቢልካ ንዓ ከተተግብራ ኣይትኽእልን ኢኻ። ምስ ድሌታት፣ ምስ ትጽቢታት፣ ምስ ባህላዊ ደረጃ ምዕባለ ናይቲ ሕብረተሰብና፣ ምስ ኢንፍራስትራክቸር ናህና፣ ማሕበራውን ትሕተ ቅርጻውን ኢንፍራስትራክቸር፣ ምስ ምስባሕ ማእከላይ ደርቢ፣ ዲሞክራሲ ክቕጽል ድሕር ኮይኑ፣ ኣብቲ ሕብረተሰብ ስቡሕ ማእከላይ ደርቢ ወይ ፔቲ ቡርጅዋ ክህሉ ክኽእል ኣለዎ። ግርም። እቲ ህግደፍ ስኒ ንነዳቆን ንጨኹታሮን እዩ ቀይርዎ ነቲ ህዝቢ ዶ። ሕጂ ምስቲ ክስታይካ እዩ ዝኸይድ፣ ምስቲ ደረጃ ትጽቢትካን ድሌትካን ምዕባለኻን ምስኡ ተኣሳሲሩ ካብኡ እንዳማዕበለ ይኸይድ። እንዳማዕበለ መስርሕ እንድዩ። ልክዕ ከምዚ ሓንቲ ፈልሲ ትዘርኣ፣ ዘሪእኻ ማይ ተስትያ፣ ማዕድን ትገብረላ፣ እንዳኮስኮስካ ትዓቢ ፍረ ናታ ኸኣ ትርኢ። ስለዚ ክሰርሕ ይኽእል እዩ። ኣብ ኣፍሪካ ክንሪኦ ንኽእል ኢና። ኦኬ፣ በዓል ቦትስዋና። ክመጽ ኢና ናይ በዓል ጋና። ኣፍሪቃ። እወ፣ በዓል ቦትስዋና፣ በዓል ጋና፣ በዓል ቤኒን፣ በዓል እዛ ሞሪሽዮስ እንብላ ደሴት። ሕጂ እውን ኣብ ምምዕባል ዝርከባ በዓል ሲራሊዮን፣ በዓል ሴነጋል፣ በዓል ማላዊ፣ በዓል ኬፕ ቨርደ። ስለዚ ግን ምስቲ ድሌታት ናይ ትጽቢቶም፣ ምስቲ ዓቕምታቶም፣ ምስቲ ባህግታት ናይ ህዝቦም ምስኡ ተኣሳሲሮም እዮም። ግን እተን ኣርባዕተ ነጥብታት ዝጠቀስኩልካ ናይ ግድን እየን። ግርም። ኣብ ፕራክቲስ ክውዕል። ኣብ ሓደ ግዜ ፕሬዚደንት ኢሳያስ ናይ ምዕራባውያን ዲሞክራሲ ኣብ ኤርትራ ክሰርሕ ኣይክእልን እዩ ክብል ከሎ፣ ካብዚ ንስኻ ዝተተንካያ ተበግሶ ተበጊሱ ዝኾነ ይኸውን ይመስለካ ርእይቶኻ? ና፣ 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 ና። ኣነን ኢሳያስን ብርእይቶ ሓደ ኮይንና ኣይንፈልጥን። ዋላ ኣብቲ ሜዳ ሓደ ኢኻ ኣይኮንኩን ዝብለካ ዘለኹ። ርእይቶ ናትካ፣ ኣነ እውን ከምኡ ዓይነት ዝኣመሰለ ርእይቶ ክህልወኒ ይኽእል ይኸውን። ምሳኻ እኳ ብዙሕ ርክብ ተዘይብለይ ማለት እየ። ፕሬዚደንት ኢሳያስ ከኣ ምስ ካልኦት እኳ ርክብ ተዘይህሉ፣ ከምዚ ርእይቶኻ ተመሳሳሊ ክህልዎ ይኽእል ይኸውን። ስለዚ ካብዚ ተበግሶ ዶ ይመስለካ ወይስ ካልእ ትርጉም ኣለዎ? ኣብ ኤርትራ ናይ ምዕራባውያን ዲሞክራሲ ኣይሰርሕን እዩ ክብል ከሎ። ኖ፣ ኖ፣ ክስታይ እኳ ኢሉ ኢሳያስ፣ ምዕራባዊ ዋላ ገለ ዘይኮነ፣ እንተ ደኣ ዲሞክራሲ ኣብዚ ዓዲ ወይ ሕብረተሰባዊ ክስታይ ክትገብሩ ትደልዩ ኮንኩም፣ ኖ፣ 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 ኣብ ካልእ ፕላነት፣ ኣብ ማርስ ጥራሕ ኪዱ እዩ ኢሉ። ኢሉ ከምኡ እውን። ስለዚ እንታይ ማለት እዩ መሲልካ? ዲሞክራሲ ስኒ ነቲ ናይ ምዕራብ ኣብኡ ከሎ ኣልዕል ኣቢልካ ተተኣታትዎ ነገር ኣይኮነን። ምስቲ ድሌታት፣ ትጽቢታት፣ ባህልታት፣ ምስቲ ዓቕምታትካ ምስኡ ኣተኣሳሲርካ እንዳዓበኻዮ ትኸይድ እዩ። በዓል ኣሜሪካ ኣብዚ በጺሖሞ ዘለዉ ደረጃ ንኽበጽሑ 200ን ገለን ዓመት እዩ ወሲድሎም። ኣነ ሓደ ኣብነት ከምጻልካ ናዝ። ኣብ 1210 12 ሕጊ እንዳ ፍግራይ ስርዓተ ሰለስተ ዋዕላ ጸምሮ ሕጊ እንዳባ ትምዛእ ሰራየ ን15 ዓድታት ዝጠመረ ሕጊ ነይሩ። ኣብዚ ዓባይ ብሪጣንያ ንብሎ ብማግና ካርታ ወይ ደ ግሬት ቻርተር ዝብልዎ ኣብ 1215 እዩ ተነዲፉ። ቅድሚ ናይ ማግና ካርታ ኣብ ሰራየ ኣብ ትምዛእ ን15 ዓድታት ዝጠምር ሕጊ እንዳባ ነይሩ። ሕጂ እንታይ ማለት እያ? ሓንቲ ንእሽተይ ዲሞክራቲክ ሪፓብሊክ ነይራ ን15 ዓድታት ትጠምር ማለት እዩ። ስለዚ እዚ ህዝቢ እዚ ብሕጊ ምኻድ ከም ልምድን ከም ባህልን ኣብ ደሙ ዘሎ ህዝቢ እዩ። ግን እንተ ደኣ እዚ ከም ትብሎ ዘለኻ ኮይኑ፣ ኤርትራውያን ኣቐዲምና፣ ብነዊሕ ዓመተ ምህረት ናይ ዲሞክራሲ ተመክሮ ብሕጊ እንዳባ ዝጥርንፍ ሕጊ ካብ ነበረና፣ እንተ ደኣ ኸኣ ብኣንጻሩ እዚ ናይ ዌስተርን ስታይል፣ ናይ ምዕራባውያን ስታይል ዲሞክራሲ ክሰርሕ ይኽእል እዩ ኣብ ኤርትራ ንብል ኮይንና፣ ናይ ምዕራባውያን ዲሞክራሲ ብሕልፊ ካብ ናታተን ክልል ወጻኢ ዋላ ውሽጢ ክልላታተን እውን ካብ ሓድነት ናብ ምግንጻል፣ ከምኡ እውን ብቁጽሪ ዘይብሉ ደም ኣብ ምፍሳስ ብሲም ዲሞክራሲያዊ ኣብዚ ግዜ ዘለናዮ ይካየድ ኣሎ። ዲሞክራሲ ሓንቲ ካብቲ ከምቲ ክብሎ ዝጸናሕካ ንሓንቲ ሃገር ነተን ኣብ ውሽጣ ዝርከባ ኣውራጃታት እውን እንተኾነ ክሳብ ናይ ሰልፍ ዲተርሚኔሽን ዝብል ንምንታይ እዩ እዚ ዲሞክራሲ እንዳተዳኸመ ይኸይድ ዘሎ ኢልና ነንሪኣ፣ ነታ ሕቶ፣ ብጣዕሚ ጽቡቕ ነይሩ። እምበኣር ናብኣ ክምልኣልካ እንድሕር ኮይኑ፣ ነዛ ትብላ ዘለኻ መርዕድ፣ ነዛ ሓንሳብ። መመላእታ ነዛ ትብላ ዘለኻ ሓንሳብ። ንምንታይ ይደክም ጥራይ ስለ ዘይኮነ፣ Westerners philosophers at this time፣ እቲ ብ5008፣ 5007 BC ዝተጀመረ ዲሞክራሲ ስርሑ ኣብቂዑ እዩ። It's outdated. Can we rethink another alternative ዝብል ሕቶ የልዕሉ ኣለዉ። ተዳኺሙ ጥራይ ዘይኮነ ስርሑ ኣእኺሉ እዩ ይብልዎ ኣለዉ። ስለዚ ምዛ ክትዛረባ ጽናሕካ ተሓሒዝካ ክትምልኣ እንተኾይንካ። ኦኬ፣ ደሓን። ድሕሪ ምውዳእ ዓለም ለኻዊ ዝሑል ኲናት ኣብ መንጎ ምዕራብን ምብራቕ ክፍልታት ዓለምና እቲ እንዳንቆልቆለ ዝኸይድ ዘሎ ኣድማዕነት ወይ ተዛማድነት ስነ ሓሳብ ህዝብን ሃገርን እንታይ ይገብሮ ኣሎ መሲልካ? ወዲ ሰብ ነቲ ሒዝዎ ዝጸንሐ መንነት ንዕኡ ካብቲ መንነቱ እንዳደፍአ ንታሕቲ፣ ንብቋንቋ፣ ንብኤትኒክ፣ ንብቀቢላ፣ ብሃይማኖት ንክውደብ ይድርኾ ኣሎ። ዲሞክራሲ ብዝበለጸ ኣብ ክሊ ሃገራውን ፖለቲካዊ ውደባ ስልጣነ ዝገሃድ መስርሕ እዩ ኢልናዮ። ስለዚ ዓውላማ ወይ ግሎባላይዜሽን ንሓሳብ ህዝብን ሃገርን ይፈግሮ፣ ከም ዘንቆልቁል ከኣ ይገብሮ። በዚ መሰረት እዚ ሊበራል ዲሞክራሲ ዋላ እዚ ሪፕረዘንታቲቭ ዲሞክራሲ እንዳ ተዋገነ ይኸይድ። ከም ህዝቢ ይኮነን ዝርእየካ ግሎባላይዜሽን፣ ከም ኮንሱመር፣ ከም ኣህላኺ እዩ ዝርእየካ። ቅድሚ ሕጂ ህዝቢ ኢትዮጵያ፣ ህዝቢ ኤሪትራ፣ ህዝቢ ገለ ኢሉ ይርእየና ነይሩ። ኣብዚ ግሎባላይዜሽን ግን ከምኡ ይኮነን። ሓድሽ ዓለም ለኻዊ በርግሳዊ መንነት እዩ ዘልብሰካ። እቲ መንነት ከኣ ኮንሱመር፣ ኣህላኺ እዩ። ብኡ እዩ ዝዕቅነካ። ሕጂ እንታይ ይገብረካ? እቲ ካብ ኣቶም ዝውርወር ሓያል ምጣነ ሃብታውን ጸቕጢ፣ ሓያል ወተሃደራዊ ጸቕጢ እንታይ ይገብሮ መሲልካ? ነቲ ሃገራዊ መንነት እንዳፈሓቆ፣ እንዳፈሓቆ የዳኽሞ። ስለዚ እቲ ዲሞክራሲ ካብ ስነ ሓሳብ ህዝብን ሃገርን እንዳረሓቐ ወይ እንዳተላቐቐ ይኸይድ ኣሎ። ልክዕ ከምዚ ዓሳ ካብ ባሕሪ እንተውፂኻዮ እንታይ ይኸውን? ይመውት። እንተ ደኣ ዲሞክራሲ ከዓ ካብ ስነ ሓሳብ ህዝብን ሃገርን ኣውፂኻዮ በቃ ይመውት ማለት እዩ። ስለዚ እዚ እቲ ጸገም፣ እቲ ድሕሪ ዝሑል ኩናት ዝጥቀሙሉ ዘለዉ እዚ ናይ ግሎባላይዜሽን ክስተያት እዩ። ነቲ ሃብታም ዝነበረ ዝያዳ ሃብታም ገይርዎ፣ ነቲ ድኻ ዝነበረ ዝያዳ ድኻ ገይርዎ። ሕጂ ርእዮ፣ ኣብዚ ሃገርና ስኒ እዞም ፖለቲከኛታት ምረጹና ይብሉና። ኣብ ሆላንድ እየ ዝነብር። ንመርጾም ምሽ ነቲ ዝበሉና ኣይኮኑን ዘተግብሩ። እተን ማልቲ ኢንተርናሽናል ኮርፖሬሽንስ፣ እተን ዓለም ለኻዊ ኩባንያታት እሳተን ዝሓየለ ቁጠባዊ ዓቕሚ ስለ ዘለዎን፣ እንተ ደኣ ነዚ ፖሊሲ እዚ ዘየተግበርኩም ንሕና ከምዚ ክንገብር ኢና ይብሎም። ስለዚ እቶም ኣነ ንድሌተይ ከተግብሩለይ ዝመረጽክዎም ፖለቲከኛታት ንመን የገልግሉ መሲልካ? ነተን ማልቲናሽናል ኮርፖሬሽን ንዐን የገልግሉ። ስለዚ እንታይ ይኸውን ኣሎ? እቲ ሪፕሬዘንታቲቭ ዲሞክራሲ እንዳተዳኸመ፣ እንዳተፈግረ፣ እንዳተፈግረ ይኸይድ ኣሎ ማለት እዩ። ኣብዚ ሳልሳይ ዓለማት እንታይ ይገብሩ መሲልካ? ኦኬ፣ ሓደ ካብቲ ምርጫታት ስኒ ጠባይ ናይ ዲሞክራሲ ምርጫታት ምክያድ ይበሃል። ጽቡቕ፣ ምርጫታት ይገብሩ። ነቲ ምርጫታት ሕጂ ብጥንቃቐ ብሽርሒ እዮም ዝሕዝዎ። እንተ ደኣ ከም ገለ ኢሉ መሊቑ ሓደ ሰብ ኣብ ስልጣን መጺኡ ብቐጥታ እንታይ እዮም ዝገብርዎ መሲልካ? ብብረት እዮም ዝገጥምዎ። ኣብ ኢትዮጵያ ርኢናዮ ኢና ከምኡ ኩነታት። ኣብ ናይ 2005፣ ኣብ ናይ ኬንያ እውን ርኢናዮ ኢና። ኣብ ናይ ኮንጎ እውን ርኢናዮ። እቲ ህዝቢ ስኒ በቃ ብጎዞሞ ብክስታይን። ስለዚ ንሕና ምርጫ ነካይድ ኣለና ይብልዎም፣ ወከልቲ ይሰዱ፣ ኣብኡ ይዕዘቦም፣ ወቲ ምርጫ ፍትሓዊ እዩ ነይሩ ወይ ካልእ ሰብ ተመሪጹ ከሎ ነቲ ናይ ምርጫ ወረቃቅቲ ይጉሕፍዎ። ስለዚ እዚ እቲ ጸገም። እዚ ትብሎ ዘለኻ ጸገም ኣብ ቦትኡ እንከሎ፣ ንሕና እውን ኣብቲ ሪጅን ናይ ኣፍሪካ ኮንቲነንት ስለ ንነብር፣ ብኸመይ ካብቶም ካልኦት ሃገራት ንፍለ ንኽእል ኣብ መጻኢት ኤርትራ? ኣቶ መርዕድ፣ ኦኬ፣ እምበኣር መርዕድ ወፂኡ ኣሎ፣ ስጋዕ ደጊሙ ዝኣቱ። Let's play this music. ኣሕዋተይ ዶ ይኮኑን እቶም ዝገሹ፣ እቶም ዝገሹ ንዓይ ንኽሕሹ፣ ናይ መኖም እሞ ወሲደ ክብለ፣ ንራህዋ ኩሉ ሕልሞም ዶ ይነበረ? የኽፍኣለይ ዶ የምሕረለይ፣ ዘቐደምኩ ስዒሮኒ ሕልመይ፣ ሕልሚ በይነይ ንዓይ ክጥዕመኒ፣ ዝሓለምክዎስ ሕጂ የሕፊሩኒ። ታይ ጽግሞ ትበታ ዓቕሙ ዝነብር፣ ብጸሎት ዝሓድር። እንታይ ጽግሞ ትበታ ዓቕሙ ዝነብር፣ ብጸሎት ዝሓድር። ሕሉፉ ዝዝክር ትማል ዝነበሮ፣ ከም ንሱ ዝኸይድ ግዜ ዘይቅይሮ፣ ንሱ እዩ ኮይኑሉ ንብሎ። ንሱ እዩ እቲ ሓሊፍሉ ንብሎ ባዕልኻ እምበር፣ ባዕልኻ እምበር። Our listeners, we are still waiting Mr. Mezru to call back again. Technical problem probably in his side. ኣታ ክንደይ ኣሎ ዘኽዳኖ ሓንቲ ኸነሳ ናጸራረ ዝለብሳ ዋላ እኳ ይጥዓሞ ዓቕሎም ከየጽበበ ንጽባሕ ዝጽበ መን ጥዑም ዘይፈቱ መን ከሽግር ደልያ ኩሉ ኣይርከባን እዩ ዓለም ብዶልያ። እታ መንገዲ ዓወት ጎቦ ንእሸኹን እያ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋፅእ ከም ትማል ምንካስ እያ። Hello, Naz. Hello, መረድ። ቴክኒካል ፕሮብለም ኣጋጢሙ። ቴክኒካል ጸገም ረኺብና ቆሪጻ። ብኣኻ ሸነኽ ይመስለኒ፣ ብኣና ደሓን ኦኬ፣ ነይሩ። ኦኬ፣ ክኸውን ይኽእል እዩ። ኦኬ፣ እንታይ ኢና ክንብል ጸኒሕ? እንታይ በጺሐ፣ እንታይ ሰሚዐ፣ ኻና ኣይፈልጥን። ደሓን ኣነ ክምልኣልካ እየ። ከም ዝበልካዮ ኣብ በዓል ኮንጎ፣ ኣብ በዓል ካልኦት ሃገራት ናይ ብደም ምፍሳስ እተመልአ ነቲ ዲሞክራሲ ከም ዝጎስይዎ፣ ብትኽክል ከም ዘይሰድዎ እሞ ኣብ ካልእ ነገር ከም ዝወስደን ኢኻ ትገልጽ ነርካ። ብኣንጻሩ ኣነ ኸዓ እታ ሕቶይ እንታይ እየ ዝብል ነይረ፣ ንሕና ኸዓ ኣብቲ ኮንቲኔንት ስለ ንበር ካብኣቶም ኣብ መጻኢ ኤርትራ ንሕና እንታይ ክፈልየና ክእል? ዝፈልየና ልክዕ ከምዚ ኣብ በዓል ቦትስዋና ልክዕ ኣብ ቦትስዋና፣ ኣብ ጋና፣ ኣብ ቤኒን፣ ኣብ ሞሪሽስ፣ ዝኸይድ ዘሎ፣ ከምኡውን ኣብ ስሪያሊዮን፣ ኣብ ሰነጋል፣ ኣብ ማላዊ፣ ኣብ ኬፕ ቨርደ፣ ከምኦም እውን ክንከውን ንኽእል ኢና። ብርግጽ ከኣ ኣነ ርግጸኛ እየ ከምኡ ክንከውን ከም ንኽእል። ኦኬ፣ እቲ ተስፋ ናትካ ንሕና ስለምንታይ፣ ኣምፅኤልካ ነይረ ኣብነት እዚ ህዝቢ እዚ ስኒ፣ ቅድሚ ናይ ማግና ካርታ፣ 1215፣ ኣብ 1212 ሕጊ ገይሩ ዝነበረ ህዝቢ እዩ። እወ። ዋላ ኣቦታትና ክፍክሩ ከለዉ እንታይ ግዲኦም ዝብሉ መሲልካ? ኣነ እኳ ወዲ ደብተር እየ፣ ወዲ ሕጊ እየ ማለቶም እዩ። እወ፣ ግን እዚ ትብሎ ዘለኻ ሕግታት ዋላ ናተን ቀደም ዝሰመኻየን ሃገራት ከም በዓል ጋና ዝኣመሰላ፣ ከም በዓል ማሊ ዝኣመሰላ እኮ፣ እዚ ሕግታት ኣብ ሕጂ ኣብ በዓል ኣሜሪካ ኣትዩ ዘሎ፣ ንሳተን ኣብዚ ብቐዳም ቅድሚ ጻዕዳ ምምጽኡ ኣትየን ዝመስረትኦ ሕግታት ከም ዝኾነ ኣብ ብዙሕ ጽሑፋት ኣሎ። ግን ካብ ግዜ ንሑ ኸዓ እቲ ምዕራባውያን ሓይሊ ነቲ ናህና ስልጣኔ ተጠቒሙ ኣብዚ ሕጂ በጺሕናዮ ዘለና ኩነታት ክንበጽሕ ኣብቂዑና። ይኹን እምበር ቁልፈታት ኣጋጢምና። ኣብ ክንዲ ከም ሃገራት፣ በቲ ዘገምታዊ ምዕባሌና ምስቲ ዝነበረ ምዕባሌና ሒዝና፣ ንድይብ መግዛእቲ መጺኡ፣ ንሕሱር ጉልበትን፣ ንጥረ ነገራትን ክብል፣ ነቲ ኩሉ ዝነበረ ኣንፈት ምዕባሌና ንዕኡ ኮሊፎሞ። ሓቂ። ይኹን እምበር ሕጂ ኸዓ ምኹላፍ ጥራሕ ኣይኮነን። ሕጂ እውን፣ እሱ ኮሊፎም ከብቅዑ፣ ሕጂ እውን ንረብሓታቶም ብዘረጋግጽ መገዲ ክትከይድ እውን ጸቕጥታት ይፈጥሩልካ። ኣብ ሃገሮም እኳ ጽቡቅ ገይሮም ይናበይሉ ኣለዉ እዮም። እዚ ዲሞክራሲ ኣብ ውሽጢ ህዝቦም ጽቡቅ ገይሮም ይናበይሉ ኣለዉ። ኣብ ካልእ ህዝብታት ክመጽእ ከሎ ግን ቀዳምነት፣ እቲ ዲሞክራሲያዊ ክብርታት ዘይኮነ፣ መጀመርታ እቲ ምጣነ ሃብታውን ስትራተጂካውን ረብሓታቶም እዩ ዘገድሶም። ኣግሂዶም እዮም ከዓ ዝዛረቡ። ያ፣ ይኹን ሕጂ ቁሩብ ንድሕሪት ክንምለስ ኢና፣ መሊስና ዘይመለስካያ። ዲሞክራሲ ካብ ማዕርነት ሓሊፉ ኣቐዲመ ሓቲተካ ነይረ። ነዘን ሓንቲ ሃገር ናብ ውሽጣ ዘለዋ ክፍለ ሃገራት እውን ስጋዕ ናይ ምግንጻል ነጻነት ይህብ እዩ። እወ። እዚ እንተ ደኣ ኮይኑ ጽባሕ ንግሆ ኣብ መጻኢት ኤርትራ ኢለ ነይረ። ከባቢ ሓማሴን ሰራየ ኣከለጉዛይ ለገጭዋ ሃብቲ ናይ ሃገር ምናልባት ኣብኡ ዝያዳ እንተኾይኑ ንሕና ንበይንና ክንፍለ ኢና ካብ ስስዐ እተላዕለ። ከምኡ ደንከል፣ ከምኡ ሰምሃር፣ ከምኡ ባርካ እንተ ደኣ ኢለን ንመጻኢት ኤርትራ ኣብዚ ንኸይትወድቕ ወይ ከዓ እዚ ከምዚ ዓይነት ኣካይዳ ጠቃሚ ዶ መስለካ? ስምዓኒ፣ ኢን ፕሪንስፕል ሓደ ህዝቢ ኣነ፣ ከምዚ እየ ዝደሊ እንተኢሉ፣ ክትሕዞ ኣይትኽእልን ኢኻ። እዚኣ ክትቅበል ኣለካ። ኣንኳይ ዶ፣ ኣባና ሰኒ ዋላ ኣብዚ ምዕራባዊ ዓለም ኣብዚ ንስኻ ትነብረሉ ዘለኻ ኣብ ካናዳ ኣብ ኩፔክ ጥራሕ እታ ናይ ፍሬንች ቋንቋ እውን ስለ ዝዛረቡ ነዚኣ ንምዕቃብ ተባሂሉ ሪፈረንደም ተኻይዱ። እቲ ህዝቢ ግን ጎሪሑ ኣየዋፃእናን እዩ በይንና ኢሉ እንታይ ገይሩ? ኖ ኣድሚፁ። ጽባሕ ዕለት 18 እውን እዛ ዓባይ ብሪጣንያ እንዳተባህለት፣ ትጽዋዕ ዘላ ስኮትላንድ ናይ ገዛእ ነብሱ ኣይደንቲቲ፣ ክህልዎ፣ ናይ ገዛእ ነብሱ ሃገር ክህልዎ ከድምፅ እዩ። እንተ ደኣ፣ የስ ዝብል ድምፂ ኣድሚፁ ኣብዚ ምዕራብ እንታይ ክንርኢ ኢና መሲልካ? ብዙሕ ዝፈናጨል ሃገር እዚ ዕድላት ኣባና፣ በፂሑ ዘሎ ኣብኣቶም እውን ክስኳዕ እዩ። ስለዚ ህዝቢ ከይፍንጨል ኢልካ ዲሞክራሲ፣ ክትከልእ፣ እቲ፣ መሰረታዊ መሰል ወዲ ሰብ ክትከልእ፣ እዚ፣ ፍትሓዊ ኣይኮነን። ግን እሞ ከምዛ፣ ስርዓት ህግደፍ ዝገብረና ዘሎ ይሓይሽ ዳ? እንዳቀጥቀጥካ ሰብ እንዳፅነትካ ሰብ፣ ከምኡ ይሓይሽ? ስለዚ፣ እንታይ ይብሉ ቦታትና መሲልካ? ካብ ሕልሚ ፈሪኻስ ካይደቀስካ ኣይሕደርን እዩ። ስለዚ፣ ንሕና ጽባሕ ንጎ ዲሞክራሲ እንተኢልና እዚ ክፍንጨል እዩ፣ እዚ ክፍንጨል እዩ ኢልና ኣብ ከምኡ ንሓስብ ድሕር ኮይንና ንዘለኣለም ነፍስና ኣብ ጊላነት፣ ምጽማድ እዩ። ግርም ከም ዝበሃል ዲሞክራሲ ከም ዝበዝሑ፣ እሳቶም ከም ዝመርሕዎ ፍሉጥ እዩ። ግን መሰል ናይ ውሑዳት ከዓ ከይገሃስ ዝከላኸል እዩ። እሳ እታ ዲሞክራሲ እምበር ብዙሓት ስለ ዝተዓወቱ እሳቶም ድላያ ምገብሩ ነቲ፣ ውሑዳን ወይ ነቲ ማይኖሪቲ ከዓ ከም ድላዮም ይራማስዎ ማለት ኣይኮነን። ግን መፍትሒ ኣለዎ ከዓ፣ ነዚ መፍትሒ ኣለዎ። እንታይ እዩ? ካብቲ፣ ናይ ማጆሪቲ፣ ቲራኒ ካብኡ ክንድሕን እንተ ደኣ ዝድለ ኮይኑ፣ ህዝቢ ኤርትራ ከዓ ኖ፣ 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 እዚ ናይ ብዙሓን ናይ ውሑዳን ዝብል ኣይደሊን እየ ዝብል ድሕር ኮይኑ፣ ኮንሰንሶስ ወይ ናይ ምትዕግጋብ ዲሞክራሲ እውን ክመርጽ ይኽእል እዩ ህዝቢ ኤርትራ እኳ። ዝኾነ ዓበይቲ ሃገራውን ህዝባውን ሕቶታት ብምትዕግጋብ ከነሕልፎ ኢሉ እውን ኮንሰንሶስ ዲሞክራሲ ወይ ናይ ምትዕግጋብ ዲሞክራሲ ክመርጽ ይኽእል እዩ። Right. ክቡራን መፍትሒታት ኣለዎ። ኣይትሸገር፣ ብዛዕባ እዚ ኣይትሸገረሉ። ብዙሓት ስለ ዝመፁ፣ ከም ድላዮም ይዕንድሩ ማለት ኣይኮነን። ኣነ ኣይኮንኩን ዝሽገረሉ ዘለኹ፣ ኣቶ ምረት፣ ዓለም ብምሉኡ ዝሽገረሉ ዘሎ ኩነታት እዩ፣ ግን ክንመፆ ኢና። ክቡራን ሰማዕትና፣ ኣቶ ምረት ዘርኡ፣ ፖለቲካል ርእይቱ ከምኡውን ፊቸር ናይ መጻኢት ኤርትራ ብኸመይ ይሓይሽ ብዝብል ኢና ንዘራረብ ዘለና፣ ምስ ዓለማዊ ለኸተ ኩነታት ኣጠማሚርና። ክሳብ ኣብዚ ሕጂ እስኪ ዘይሰማዕኩሞ ምናልባት ሕቶን ርእይቶን ዘለዎ ሰብ ተደኣ ሃልዩ ኣብ 902 494 2487፣ 902 494 2487 ናይ ሕቶን ርእይቶን ዕድል ክንከፍት ኢና ንቕረብ ደቃይቕ። እምበኣር ንግዚኡ በዛ ሙዚቃ እዚኣ ጌርና ንዘናጋዕ። ኣይጽግሞ በታ ዓቕሙ ዝነብር ብጸሎት ዝሓድር እንታይ ጽግሞ በታ ዓቕሙ ዝነብር ብጸሎት ዝሓድር። ሕሉፉ ዝዝክር ትማል ዝነበሮ ከም ንሱ ዝኸይድ ግዜ ዘይቅይሮ ንሱ እዩ እቲ ኮይኑሉ ንብሎ ንሱ እዩ እቲ ሓሊፍሉ ንብሎ ባዕልኻ እምበር ባዕልኻ እምበር መን ኮኽነልካ ንኽኾነልካ ባዕልኻ እምበር መን ኮኽነልካ። ኣታ ክንደይ ኣሎ ተዝርካቡ ከተኣኻኽል ንሓድሕዱ ዝጸባበ ዋላ እኳ ይሕሰሞ ኣብራኹ ኣሚኑ ኣይስሕትን ማእዝኑ። መን ጥዑም ዘይፈቱ መን ከሽግር ደልያ ኩሉ ኣይርከባን እዩ ዓለም ብዶልያ። እታ መንገዲ ዓወት ጎቦን እሾኹን እያ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋፅእ ከም ትማል ምንካስ እያ። We're back, 88.1 CKDU Voice of Eritrea, discussing with Mister Merid Zeru from Holland, the future of Eritrea, or how do we build democracy system in Eritrea. ኣቶ መርዕድ፣ ብዛዕባ 50+1 ተዛሪብና። ይኹን እምበር እቶም 50+1 ሲ ነቶም ኣብ ትሕቲኦም ዘለዉ ይዕንድርሉ ማለት ኣይኮነን ዝብል ኣረኣእያ ኣምጺኻ ነርካ። ብኻልእ መንገዲ ሕጂ ኣብ ሪያሊቲ ተመርኩስና ክንሪኦ ከለና ግን ዳርጋ እቶም ማጆሪቲ ነቲ ማይኖሪቲ ጽቒጦም ኣብ ርእሲኡ ይዕንድርሉ ከም ዘለዉ ኢና ንርኢ። ፎር ኤግዛምፕልስ ዋላ ናብ ካናዳ ተኸድና ዋላ ናብ ኣሜሪካ ተኸድና። እታ ካልኣይቲ ኣምጺእኻያ ነርካ ብዛዕባ ናይ ምፍልጣን ምግልንጫልን ክንዛረብ ከለና ሕጂ እውን ኣብ ካናዳ ኢልካ ነርካ። በዓል ካናዳን በዓል ስኮትላንድን ክፍለያ ከለዋ ዳርጋ ከምቲ ኣቐዲምካ ዝበልካዮ ናይ ውሽጢ 2 ዓመት ዝኣክል ምስ በዓል ዓዲ እንግሊዝ ተጸጊመን ነቲ ዲሞክራሲያዊ ስርዓታት ከሲበናሉ እየን። በዓል ኤርትራ ገና ኣሃዱ ንብል ዘለና ኢና። እሲኣተን እንተ ደኣ ተፈንጪለን ዝኣክል ሪሶርስ ክህልዎ ንኽእል። ፎር ኤግዛምፕል፣ ኮቤክ እንተ ደኣ ካብ ኤርትራ ትነጺላ ዝዓበየ ማይ ምስ ኣሎ ናይ ቴክኖሎጂ ከዓ ዝለዓሉ ንሳቶም እዮም። በዚ ክንነብር ኢና ዝብል እምነት ዘለዎም እዮም። ስኮትላንድ ከምኡ ሓደ ሓደ ነገራት ኣሎ፣ ንሳቶም እውን ከምኡ ዝብሉ እዮም። ኣብ ናህና ዘለዋ ሃገራት እንተ ደኣ ሕጂ ከም ዝዓንቶ ዝመስኩን ክንግንጸል ኢና ኢለን ጽባሕ ንግሆ ድሕሪ 2 ዓመት 3 ዓመት ኤርትራ ኣብ ዲሞክራሲያዊ ቦታ ክትበጽሕ ከላ ክሳዕ ክንምንታይ ይጠቕመን ወይ ክሳዕ ክንምንታይ ይጎድአን ነቲ ሃገር ይመስለካ? ነጊረካ እኳ፣ እንታይ እየ ዝብል ዘለኹ፣ ክልተ ኣማራፂ እዩ ዘለካ። ኣብ ዓለም ስኒ ወይ ኣብ ትሕቲ ድሌታት ውልቀ ሰባት ዶ ክትነብር ትደሊ ወይስ ኣብ ትሕቲ ድሌት ናትካ? ኣነ፣ ኣብ ትሕቲ ድሌት ናተይ እየ ክነብር ዝደሊ። ስለዚ ኣብ ትሕቲ ድሌት ናተይ ክነብር ከዓ ዝተመቻቸአ፣ ዲሞክራሲያዊ ቅዋማዊት ሃገር ንክትህሉ እዩ። ስለዚ ጽባሕ፣ ደንካልያ ካይትንጸል ዶ፣ ጽባሕ፣ ዝያዳ ወርቂ ዘለዋ ካይትንጸል ዶ ገለመለ ኢለ ንኣንጻር ዲሞክራሲ ደው ክብል ኣይክእልን እየ። ምክንያቱ ኣንጻር ናይ ገዛእ ነፍሱ ረብሓ ደው ዝብል ሰብ የለን። ስለዚ፣ እታ ዘላ ኣብ ኣላ፣ ንሰብ ኣገዲድካ ኣይተንብሮን ኢኻ። ኦኬ። ኣይተንብሮን ኢኻ። ጥራሕ ጽቡቅ፣ ክስታየት ከቕርብ ኣለዎ። ሓንሳእ ጽንሓ። እንታይ እቲ ኩነታት ብልክዕ ክምመ ኣለዎ እምበር፣ ጽባሕ፣ ገለ፣ ካይንጸሉ ምእንቲ፣ ዲሞክራሲ ኣብ ኤርትራ ክተኣታቶ፣ የብሉን፣ ናብ ዝብል ገጽ ዝመርሕ መገዲ፣ ቢግ ክራይም ናይዚ ሰንቸሪ ክኸውን እዩ ማለት እዩ። ኦኬ፣ ኣብ ላይን ዘለኻ መን ክብል? ሃሎ። ኣነ እብራሂም በል፣ ካብ ኣልበርታ። ካበይ? ኣልበርታ። ኣልበርታ። ኦኬ፣ ጎ ሄድ። እዚኣ፣ ኮምቢኔሽን ናይ ሕቶን ናይ ክሳይን እዩ። ርእይቶን እዩ ንኣቶ ዘሩ። ጽቡቕ፣ ጎ ሄድ። ኦኬ፣ ኣብ ላይን ኣለኹ? እወ፣ ኣብ ላይን ኣለኻ። ኦኬ፣ ኣነ እንታይ ክብል ደልየ፣ እቲ ሓደ ካብቲ ኣቶ ዘሩ ክሳይ ዝገብሮ ማዕረ ክንደይ ካብቲ ህልው ኩነታት ናይ ኤርትራ ርሒቑ ከም ዘሎ ናይ ዝኾነ ኤግዛምፕል ከተምፅእ ትኽእል ኢኻ። ግን እቲ ዘሎ ወድዓዊ ኩነታት ናይ ኤርትራ እዚ ሰብ እዚ ፈፂሙ ኩሎ የብሉን። ከመይ ማለትካ? What's going on ኣብ ኤርትራ ሕጂ ወላ ሓንቲ ዝፈልጦ ነገራት የብሉን። እሞ ኣብርሃልና እስከ ካብቲ ንሱ ዝተዛረቦ ምናልባት ክእረም ዘለዎ። እንታይ ምኹል እንታይ መሲልካ እቲ ናቱ፣ I mean፣ እዝጌር ሂቡ ጠቆጦ ምባሉ እታ እዝንና ከማንሲ እንኳዕ ሰማዓቶ ብለካ ዕድለኛ እታ እዝኑ ክሰምዖ ነው። I mean፣ ከምዚ ስልካ ሓጠው ቆጦ ዘለዎን ደየለን፣ ክሳይ ምዝራብ፣ I was really disappointed, you know? ንዑ ከም ጋሻ ምዕዳምካ ንዑ፣ ካልእ ተወዳዳሪ ምስ ዘይ፣ I mean፣ ዘይምቕራብካ። All right, thank you. ሕጂ፣ እዋ፣ ኣብ ርእሲኡ ኸኣኒ፣ እንታይ እሞ፣ ቅድሚ ሕጂ እውን ነጊረካ ነይረ፣ ኣነ ኩሉ ግዜ ኣነ ሰማዓካ እየ፣ ኣነ፣ I mean፣ ዝጉፍ እቲ ትገብሮ፣ ንስኻ ትፍትቶ ክትገብሮ ትፍትን ነገር፣ ዓውደ ምሃብ ጽቡቕ እዩ፣ ኖ? ግን ምስ ክወዳደር ዝኽእል ሰብ ንዑ ከም ናቱ ኣንጻሩ ሓሳብ ክህቦ ዘቕርብ ሰብ ዘይምቕራብካ ከኣኒ፣ እዚ one sided እዩ፣ ኖ? ዳሕራይ ንዑ እንታይ ክብሎ ዘለካ? እዝጌር ሂቡ ዓጀብጀብ ዝብል ዘሎ። Have a nice day. ዋ፣ ሓንሳብ፣ Thank you. ሓንሳብ፣ ሓንሳብ፣ እዚ ላጋጭ እዚ ክሓድግዎ ኣለዎም። ሓደ፣ No, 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 no. ቅርበተይ ምስ ኤርትራ ካብቲ ምስ እስኻ ዘለካ ቅርበት ኣነ ዘለኒ ቅርበት ትበዝሕ። ትም ኢልካ እዚ ሃለውለው ዘረባ ደው ኣብልዎ። ፖለቲካዊ ከም ምዃንካ መጠን ከምዚ ዝኣመሰለ ነገራት ከም ዝመጽእ ፌር ኣይኮነን፣ ፌር ኣይተርፍን እዩ። ኣይኮነን። ዓጀውጀው፣ ዓጀውጀው ኣይበሃልን እዩ። ንዓይ ክመዝነኒ ይክእልን እዩ። ኦኬ፣ ግርም። ዝያዳይ እውን ርክብ ምስ ኤርትራ ጥብቀት ክህልዎ ይክእልን እዩ። ግርም፣ ኣብቲ ጉዳይና ንመለስ። እዚ ርእይቶኦም ናይ ሰባት እዩ። ላ፣ ላ፣ ርእይቶ ክጻረፍ የብሉን። እሞ ንቐጽል ዶ ኣቶ መረድ? ንቐጽል። ግርም። ዲሞክራሲ ብዙሓት ሰባት እንድዮም ተንቲኖሞ። ማርክስ ንዲሞክራሲ መንገዲ ናይ ሶሻሊዝም እዩ ይብሎ። ፕሌቶ ኸኣ "State should be run by philosopher king"፣ ብኻልእ ኣዘራርባ ሃገር ብውሑዳት ፈላጣት ነቲ ናይ ዲሞክራሲ ባእታታት ዘማልኡ እንተተመርሐት ይሓይሽ ይብል። ብኻልእ ኣዘራርባ ተበግሶ ክንሪኦ ከለና ኣቶ መርዕድ፣ እንተ ደኣ one party system እቲ ኩሉ ባእታታት ናይ ዲሞክራሲ ኣማሊኣ፣ ሕጊ፣ ቅዋም፣ እታ ምርጫ ገዲፍና ኢና ንዛረብ ዘለና ሕጂ፣ ሰብ ብሰላም ሰሪሑ ዝኣትወሉን ዝወጻሉን፣ ትምህርቲ ነጻ ኮይኑ፣ ሜዲኬል ነጻ ኮይኑ፣ ሪሶርስስ ሼር ተገይሩ ንህዝቢ በቲ ልክዕ ክማቕሎ ገንዘብ ዘይኮነሲ፣ ስራሓትን ካልኣትን ተኸፊትሉ ህዝቢ ብሰላም ክነብር ክኢሉ ናይ ግድን ድዩ ኣብ ምርጫ ክኣቱ ዘለዎ ይመስለካ? ክሳይ እንዴት ኢልናዮ እንዲና ዲሞክራሲ ስኒ ሓደ፣ ፖለቲካዊ ስርርዕ እዩ፣ ካልኣይ ሕዋም እዩ፣ ሳልሳይ፣ መስርሕ እዩ ኢልናዮ እንዲና። ስለዚ እዚ ስለ ዝኾነ ልክዕ ከምዚ ሓኪም ስኒ፣ ክሳይ ኢሉ ተኣዚዙልካ፣ እስኻ እዚ ሓሚምካዮ ዘለኻ ሳላጣ ክትበልዕ ኣለካ ኢልካ። እታ ሳላጣ ከዓ ጉዕ በርበረን፣ ኮመደረን፣ ሽጉርትን እታ ሳላጣ ዘላታ፣ ምስ ኣቸቶ ወይ ሌሞን ጌርካ ክትበልዓ ኣለካ ድሕሪ ኢልካ፣ እታ ጉዕ ስለ እትመረኒ፣ እታ ኮመደረ ስለ እትመፀኒ ኢልካ ንዐን ኣሊኻ ነተን ካልእ ጥራሕ ክትምገብ ድሕሪ ጀሚርካ ኣይትሓውን ኢኻ። ምኽንያቱ ኩሉ እቲ ዘድልየካ ነታ ሕማምካ ትፍውሰካ ኣይወሰድካዮን። ስለዚ ኦኬ። ከምኡ እዩ። እንታይ ኩሉ ግዜ ሓደ ፖለቲካዊ ስርዓት ንኩሉ እቲ ክማላእ ዝግባእ ክስታያት ኣየማልእን እዩ። እዚ ኣብቲ ስልጣን እንዳቀጸለ ናቱ ኢጎታት እንዳዓበየ ኣብ ርእሲ ካልእ ጸቕጥታት እንዳገበረ እዩ ዝኸይድ። እዞም ሕጂ ኣብ ዓድና ኣብ ስልጣን ዘለዉ ትማሊ እኳ ተጋደልቲ እዮም ነይሮም። ተጋደልቲ ነይሮም። ህዝቢ ሓራ ሃገር ናጻ ንምውጻእ ዝተቓለሱ እዮም። ኣብ ስልጣን ምስ መጹ ግን፣ ንምንታይ ተቐይሮም? ልክዕ፣ ንሓገዝ ተቐይሮም ንህዝቦም ክጓዩን ንህዝቦም ክብህድሉን ንህዝቦም ክፈታትኑን ይውዕሉ ኣለዉ። ስለዚ ኩሉ ግዜ ውድድር፣ ዓለም ኣብ ውድድር እያ ትምዕብል። ውድድር ንሓደ ፖለቲካዊ ሰልፊ ክጋገ ከሎ፣ ላ፣ ትጋገ ኣለኻ ኣብዚ ዝብሎ ተወዳዳሪ ድሕር ዘይብሉ ምዕባለ የለን። ከምኡ እዩ። ዋላ ተፈጥሮ ርኢኻ ብክልተ ተጻረርቲ ነገራት እዩ ዝቐውም። ብርሃን ኣሎ፣ ጸልማት ኣሎ፣ ሓጺር ኣሎ፣ ነዊሕ ኣሎ። ኩሎም እዚኣቶም ከኣ ኣብ ምውድዳር ይዓብዩ ማለት እዩ። እዚ ስለዚ፣ ርኢና ኢና ብሓደ ሰልፊ ዝምራሕ ኣብ ቻይና፣ እወ፣ ጽቡቕ ምዕባለ ኸይድ ኣሎ። እንታይ እዩ ተጠቒሙ ግን? ቁጠባውን ፖለቲካውን መገድታቱ በበይኑ ሒዝዎ። በበይኑ ሒዝዎ ኣብቲ ቁጠባዊ ምዕባለ፣ ናጻ ዝኾነ፣ ቁጠባዊ ውድድር ኣብኡ ምስቲ ዓለም ይኸይድ። ኣብቲ ፖለቲካዊ ሕቶ ግን ብሓደ፣ ኮሙኒስታዊ፣ ፓርቲ ይመሓደር። ስለዚ፣ ክኸይድ ይኽእል ይኸውን፣ ክሕግዝ ይኽእል ይኸውን፣ ግን መወዳድርቲ ዘይብሉ ነገር ኩሉ ግዜ ማዕቢሉ ኣይምዕብልን እዩ። ኦኬ፣ እሞ እዚ ትብሎ ዘለኻ እንተ ደኣ ኮይኑ ዳርጋ ብዙሓት ጸሓፍቲ ኣቐዲመ እውን ጠቒሰልካ ነይረ እየ። Do you think world have to rethink what democracy means? እንታይ እዮም ዝብሉ ዘለዉ? ዲሞክራሲስ ኣውትዴት ኮይኑ እዩ ዲሞክራሲ ናይ ቀደም። ክሳብ፣ 19th centuries፣ 20th centuries ቢግኒንግ ጽቡቕ ዝሰርሕ ነይሩ። ካብ ሕጂ ግን ኣብ ደም ምፍሳስ ከም ንሪኦ ዘለና፣ ኣብ ቱኒዝ ይኹን፣ ኣብ ሊብያ ይኹን፣ ኣብ ግብጺ ይኹን፣ ኣብ ካልኦት ሃገራት ብሽም ዲሞክራሲ ዝጠፍእ ዘሎ ህዝቢ ይሰርሕ የለን እሞ ኦልተርናቲቭ ክንርኢ ኣለና ይብሉ። What do you think will be the alternative ብናትካ ኣረኣእያ? ኣነ እቲ ኦልተርናቲቭ፣ ዝሪኦ እቲ ኣብ ልዕሊ ዲሞክራሲ ተጻዒኑ ዘሎ፣ ግሎባላይዜሽን፣ ወርልድ ኦርደር እሱ ደድለዓል፣ እሱ ናብ ካልእ፣ ደድቅየር፣ ምናልባሽ እቲ ዲሞክራሲ ኣብ ስነ ሓሳብ ህዝብን ሃገርን፣ ዝተመርኮሰ ልክዕ ከምዚ ንምዕራባውያን ዘማዕበለ ነዘን ሃገራት ሳልሳይ ዓለም እውን ከማዕብል ይኽእል እዩ። ኣነ እንዶ ክነግረካ ብዛዕባ እዚ፣ ናይ ሰሜን ኣፍሪካን ናይ ማእከላይ ምብራቕ ኩነታት፣ ጸቕጥታት ስለ ዝበዝሖ፣ እቲ ህዝቢ ተላዒሉ፣ ሰውራ እውን ኣካይዱ። ንዝነበሩ፣ ኣውቶሪቴርያን ይኹኑ ቶታሊቴርያን፣ ፖለቲካዊ ስርዓታት ኣወጊዱ። ግን ናብቲ ዝደልዮ ክስጉም ኣይከኣለን። ስለምንታይ መሲልካ? ካልእ ኮንስፒራሲ ኣሎ። እንታይ እቲ ኮንስፒራሲ? ገለ ክገልጸልካ ክፍትን። ትዝክር ድሕር ኮንካ ኣብ ጁላይ 2006 ን34 መዓልቲ ዝተኻየደ ውግእ ኣብ መንጎ ሊባኖስን እስራኤልን ወታደራዊ ረጽሚ፣ ተፈጢሩ ነይሩ። እዚ እንታይ እዮም ዝብሉ? ማለት፣ ሕዝቦላህ መጥቃዕቲ እገብር ስለ ዘሎ ማዓስከራት ናይ ሕዝቦላህ፣ ክንድምስስ ኢና ኢሎም እዮም፣ ነቲ ውግእ ዝጅምርዎ እስራኤል። ስለዚ እንታይ ኮይኑ እቲ ብእስራኤል ኣብ ልዕሊ ሊባኖስ ዝጀመረ መጥቃዕቲ ከም ቀንዲ መንጠሪ መጀመርን ምኽያር ዶባትን ሃገራትን ክጥቀመሉ ምዕራባውያን ኣብ ክፍላ 2006 ብሰክሪተሪ ኦፍ ስቴት ኮንዶላስ ራይስ ኣብ መራኸቢ ብዙሓን በጨቕ ኣቢላቶ ነይራ፣ ነቲ ዘረባ ማለት እዩ። ሕጂ እንታይ እዮም ገይሮም? ኣብ መንጎ ኣሜሪካን ኣብ መንጎ እስራኤልን ሓደ፣ ሚሊታሪ ሮድ ማፕ ኣውፅኦም፣ ናይ ሚድል ኢስትን ናይ ሴንትራል ኤሽያን ተባሂሉ ብእስራኤል ኣሜሪካ ዝምራሕ ንምዕራብ መንግስትታት ዓለም፣ ክስዕብዎም እውን ተጓሳጒሶምሉ። እዚ ሮድ ማፕ ብመን እዩ፣ ተሓንፂፁ መሲልካ? ሓደ ሌተናንት ኮሎኔል ራልፍ ፒተር ዝተባህለ። ሕጂ እዚ ማእከላይ ምብራቕ እውን እዚ ኣብ ሱርያ ንሪኦ ዘለና፣ እዚ ኣብ ፍልስጤም ሕጂ ክንሪኦ ዝቐነና መቐጸልታ ናይዚ መደብ እዚ እዩ። ምናልባት በዚ ዝኸዶ ዘሎ ድሕሪ፣ ኣብ ውሽጢ እዚ 10 ዓመት ምናልባት ካልእ ዶባት እውን ክንርኢ ንኽእል ኢና። ሓደ ኣብነት ከምጻልካ ናዝ። ሴኪሪቲ ካውንስል እንታይ ኢሉ ኣጽዲቑ ኣብ 1960? ኩሎም ናይ መግዛእቲ ዶባት ፈጺሞም ኣይቅየሩን እዮም፣ እታ ልዕላዊት ሃገር ኣይትቕየርን እያ ኢሉ ኣሕሊፉ። ድሕሪኡ ኣብ OAU ኣብ 1965 ኣፍሪካን ዩንየን ከኣ ነቲ ሴኪሪቲ ካውንስል ብዛዕባ ናይ መግዛእቲ ዶባት ዘጽደቖ ተቐቢሉ። ኣብ ሱዳን ክልተ ሃገራት ክምቀላ ርኢና። ኣንጻር እቲ ሕጂ ናይ ዩናይትድ ኔሽን ዘጽደቖ እዩ። ግን ከም ፖለቲካዊ ውሳነ ሱዳን ኣብ ክልተ ሃገር ተመቒላ ማለት እዩ። ስለዚ እቲ ዝብሎ ዘለኻ ስለዚ እዚ ንሪኦ ዘለና ጀግሮ፣ እዚ ኩሉ ዝካየድ ዘሎ ውግኣት ሕጂ ኣብ ማእከላይ ምብራቕ ክትሪኦ ኢኻ፣ እንዳተሓማመሰ ነቲ ኩርዲ ክመቕልዎ እዮም፣ ነቲ ገለ ምናልባት ካልእ ሃገራት እውን ክንርኢ ንኽእል ኢና። ኣንጻር እዚ ኸኣ እዚ ናይ ካላፋይት ምንቅስቓስ ኣሎ ማለት እዩ። ባዕሎም እዮም ፈጢሮሞ፣ እናሃልካ እሱ ኸኣ ይሕምሶ ኣሎ ነቲ ኩነታት። ስለዚ እቲ ዲሞክራሲ ኣይኮነን እቲ ጸገም፣ እቲ ምዕራባውያን ረብሓታቶም ንምርግጋጽ ኣብ ልዕሊ እዘን ዝምዕብላ ዘለዋ ሃገራት ዝገብርዎ ዘለዉ ምጣነ ሃብታውን ወተሃደራውን ስትራተጂካውን ጸቕጥታት፣ እዚ እዩ እቲ ጸገም። እሞ እዚ እኮ እዩ ኸኣ እቲ ኣይትብከኒ ዘብክየኒ ዝብል ኣቐዲመ ዝሓቶ ዝነበርኩ ሕቶ። እተን በዓል ስኮትላንድ ማዕቢለን እየን፣ በዓል ካልኦት ሃገራት ከምኡ ገይረን። ንሕና ናብ ኤርትራ ግን ገና እግርና ኣይተሳእናን ዘለና። ኢንዳስትሪላይዝ ዝኾነ ሃገር ኣይኮነን። ገና ሓሪሰ በላዕ ዘለና ህዝቢ እዩ። ኣብ ትሕቲ ሓደ ስርዓት ተጸሚዱ ዘሎ ህዝቢ እዩ። እዚ ሰብ እዚ ጽባሕ ንግሆ፣ እዚ ህዝቢ እዚ ጽባሕ ንግሆ እንተ ደኣ ነጻ ወጺኡ እየ ዝብል ዘለኹ ኣነ። ምንም እኳ ታሪኽ ናህና፣ ታሪኽ ናይ ዝሓለፈ ነዊሕ ዓመታት ኣብ ትሕቲ ሕጊ እንዳባ፣ ሕጊ ናይ ሰራያ ከም ትብሎ ነበርካ ተጠሚሩ ዝነብር ህዝቢ ይኹን እምበር፣ ኣብ ሰዓት እዚ ነዚ ታሪኽ እዚ ዝፈልጦ ንኡስ ዳርጋ ቁሩብ እዩ። እቲ ንኡስ በዚ ዘሎ ሕጂ ዝሪኦ ዘሎ ሪያሊቲ ካብ ሪያሊቲ ተመርኪሱ ጥራይ ዝጓዓዝ ዘሎ። ኣብ ሪያሊቲ ኸኣ ኣብ መብዛሕትአን ሃገራት ኣብ ምፍንጫል ጥራይ ኣትዩ። ንዓይ ዘፍርሓኒ ዘሎ ነዚ ዓይነት ናይ ደም ምፍሳስ ዋላ ለውጢ እውን ወይ ብጎንፂ ወይ ብሰላም ኣብ ኤርትራ መፂኡ ነቲ ደም ምፍሳስ ብኸመይ ሚኒማይዝ ንገብሮ፣ ከመይ ጌርና ኸ ኤርትራ ብሓንቲ ክንጥርንፋ ንኽእል? እዚኣ እታ ናይ መጨረሻ ሕቶ እያ። እንታይ እንድዩ፣ እሱ እንድዩ፣ ንሕና ሕጂ ንገዛእ ነብሱ ሕቶ ዲሞክራሲ ከማን ኣብ ኤርትራ ምስዚ ዘሎ ኩነታት ናይ ብሓቂ ናይ ምቾት ሕቶ እዩ። ኖ፣ ዲሞክራሲ እየ ክተክል ዝደሊ ክትብል ከምዚ ናይ ምቾት ሕቶ እዩ። ንሕና ሲምፕል፣ ኤርትራ ኣብ ንቡር ህይወት ትነብረሉ ኩነታት እዚ መጀመርታ ክንፈጥር ክንክእል ኣለና። እዚ እቲ ቀዳማይ ሕቶ። እዛ ኤርትራ ትበሃል ኣብ ውሽጢ እዚ ክሊ ኤርትራ ዝነብር ህዝቢ ኣብ ንቡር ሰላም ህይወቱ ዝምለሰሉ ኩነታት መጀመርታ ነዚኣ ክንፈጥር ክንክእል ኣለና። እዚ ፈጢርና፣ ካብኡ ባዕሉ እቲ ውሽጣዊ ምዕባለታትናን እቲ ዝርከብ ዳይናሚክስን ሓንሳእ ኣብ ላይን ኣቲኻ ኣለኻ፣ ትጸበየና ስጋዕ መርዕድ ቁሩብ እሱ ዝውድእ። ናበይ ገጽና ክንከይድ ኢና፣ እሱ ክሕብሕበና እዩ ዝብል ርእይቶ ኣለኒ። ኦኬ። ኣብ ላይን ዘለኻ መን ክብል? ዓለም ተበጽቢጻ ኣላ መስፍን እውን። መስፍን። ተበጽቢጻ ኣላ። ስለዚ ስለ ዝተበጽበጸት እንታይ እሞ ክንገብር? ኦኬ። ትም ክንብል? እስከ እዚ ሓውና ኣብ ላይን ዘሎ ምናልባት ናቱ ርእይቶ ነዚ ክፈትሖ ዝኽእል ርእይቶ ተሃልዩ። ሃሎ፣ መን ክብል ኣብ ላይን ዘለኻ? ሃሎ፣ ኣብ ላይን ዘለኻ? ቴንክ ዩ። ትም ክንብልስ እኮ ኣይንኽእልን ኢና፣ ግን እቲ ሚኒማይዝ ናይ ምግባር እዩ ዘሎ እቲ ነገር። ዝኾነ ኮይኑ፣ ተስፋ ገብር እቲ ናትካ እምነት ናይ ዲሞክራሲ ክሰርሕ፣ ምንም እኳ በዓል ጋና፣ በዓል ሞዛምቢክ፣ በዓል ቦትስዋና እንተ ደኣ ካብ ሰመና፣ ሞዛምቢክ ምንም እኳ ብምርጫ ሰብ ክመርፁ ክእሉ ይኹኑ እምበር፣ እቲ ህዝቢ ካብ ዝነገሮ ድኽነት ዝተመሓየሸ ኣይኮነን። ንምሳሌ እንተኢልና፣ እታ ዝሃፍተመት ጸላም፣ ኣብ ዓለም ጓል ዶስ ሳንቶስ እያ፣ ጓል ነቲ መራሒ እያ። ብምርጫ ዓይነት ዳ ተኸድና ኸዓ፣ ዋላ ዚምባብወ እውን እኮ ምርጫ ገይሮም እዮም። እቶም ዝምረጹ ንመርጾም ሰባት ብትኽክል መሪጽናዮም፣ ጽባሕ ንግሆ ኣብ ዝጋገይሉ ግዜ ብማዕጾ ደፊእና ክነውጽኦም ተደለና፣ ብፊንስትራ ተጠውዮም መሊሶም ይኣትዉ። ዳርጋ ኣብ ዝረአ ዘሎ ናብ ኣፍሪቃ፣ ኣብ ናይ ቦትስዋና እንተኸድና ኸዓ፣ ሓውና፣ ፕሮፌሰር መንግስተኣብ ኣብ ቦትስዋና ምህር ነይሩ እዩ። ንሱ ከዘንትወልካ ከሎ እቲ ናይ ቦትስዋና ታሪኽ ኣብቲ ውሽጢ ሃገር ዘሎ ኣብኡ ነዊሕ ዓመታት ስለ ዝመሃረ ብጣዕሚ ዘገርም እዩ። ኣብ በዓል ጋና እንተኸድና እውን እታ ንቀዳመይቲ ሃገር ካብ ጸሊም ኣፍሪቃ ነጻ ዝወጸት ክሳዕ ሕጂ ብሓገዝ ናይ ዩናይትድ ኔሽን እትካየድ ዘላ እያ። ነዚ ኸዓ በቲ ሓገዝ ምእንቲ ክርከብ ብዙሕ ምርጫ ይካየድ ኣሎ። ዝኾነ ኮይኑ ግን ደሓን ይኸዱ ኣለዉ። ኢኮኖሚካሊ ደቂ ጋና ኣዕሩኽተይ ክነግሩኒ ከለዉ ግን፣ ሃገሮም ክኣትዉ ኢሎም ተመሊሶም ንካናዳ ዝተመልሱ ፈልጥ። ስለዚ ብዙሕ ነገራት ዘይተማልአ ኣሎ ኣብ ኣፍሪቃ ነቲ ናይ ዲሞክራሲ ስርዓት ወይ ናይ ማዕርነት ስርዓት ንኸብል። እዚ ጥራይ ነቶም ደቂ ወጻኢ እንተ ደኣ ክንሓሚ ኮይንና፣ ወይ ንሳቶም ዝገብርዎ ተጽዕኖ እዩ ክንብል ኮይንና፣ ኣነ ብናተይ ርእይቶ ጌጋ ብሎ። ንሕና ኸ ኣፍሪቃ ነጻ ካብ ትወጽእ ድሕሪ 56 ዓመትሲ ከም ሰብ መጠን እቲ ንዓና ዘድልየና ዲሞክራሲያዊ ኣገባብ፣ እቲ ንዓና ምስ ሕግናን ምስ ህዝብናን ዝካየድ ዲሞክራሲያዊ ክንምስርሕ ኣይንኽእል እንዲና መስለካ ኣቶ መረድ? እዋ፣ ከስታይ እንድዩ መቸም፣ ኩሉ፣ ዋላ እዞም፣ ምዕራባውያን ስኒ፣ ናብዛ በጺሖማ፣ ዘለዉ ደረጃ ንክበጽሑ፣ 400 ዓመታት እኳ እዩ ወሲድሎም። ልክዕ። ካብ ስምምዕ ዌስትፋልያ እሞ ንርኣዮ፣ ድሕሪኡ፣ ነዊሕ፣ ክስታያት እዩ። ስለዚ፣ ፐርፌክት ክኸውን ኣይክእልን እዩ። ካብ ቦትስዋና፣ መዓልታዊ 4000፣ 3000 ዝስደድ መንእሰይ እምበር የለን። ካብ ቦትስዋና ኣብ ባሕሪ ጠሊቑ ኩሊቱ ዝሽየጥ እምበር የለን። ስለዚ እንተ ብኡ ኸዓ ሕቶ ዲሞክራሲ ንዓና፣ ላግዘሪ እዩ። ኣብዚ እዋን እዚ መጀመርታ ናብ ንቡር ህይወት፣ ነታ ሃገርን ነቲ ህዝብን ክንመልሶ እዚ እዩ እቲ ቅልስ ዘሎ። ስለዚ፣ ዋላ ኣብዚ ምዕራብ ሃገራት መዓት ኮራፕሽን እኳ እዩ ዘሎ። ዋላ ነዚ ምዕራብ ሃገራት ብውሽጢ ኮይኖም፣ ንረብሖም ክቕይርዎ፣ ዝሰርሑ ዝተወደቡ ሴክሬት ሶሳይቲስ ዘለዎ ሕብረተሰብ እኳ እዩ። ቀሊል ድዩ መሲልካ? ዋላ ኣብዚ ምዕራብ፣ ዋላ ኣብዚ ኣሜሪካ፣ እዛ ምዕብልትን ሃብታምን ትበሃል፣ ኣብ ጽርግያ ዝሰፍሩ ዜጋታት እኳ ኣለውዋ። ሕጂ ከምዚ ስለ ዘሎ ግን፣ ዋላ ሓንቲ ክንገብር ኣይንኽእል ዲና ማለት ኣይኮነን። ንሕና ኣትሊስት ጻዕራም እዩ ህዝብና፣ ሰላምን ምርግጋእን ንቡር ህይወት ዝርከበሉ ኣብ ኤርትራ ነዚኣ ክንፈጥር ንቃለስ። ድሕሪ እቲ ምዕባለታት፣ እቲ፣ ማሕበራውን፣ ኣካላውን ትሕተ ቅርጻታት ምስ ቀረጽና፣ ባዕሉ ክመርሓና እዩ እቲ መገዲ። ስለዚ፣ ተዛማዲ፣ ሰላም ኣለወን እዘን ሃገራት እዚኣተን። ህዝበን ሸለብ ገለብ እንዳበለ፣ ኣይነብርን። ስለዚ እቲ ንቡር ህይወት ሰብ ስኒ፣ ሓሪሱ ክበልዕ ዝደሊ ዝሓርሰሉ፣ ማርቴሎ ቀጥቂጡ ክበልዕ ዝደሊ ሰብ፣ ዝቕጥቅጠሉ፣ ክመሃር ዝደሊ ሰብ ዝመሃረሉ ክውንነት ክንፈጥር ክንክእል ኣለና። ስለዚ፣ ክንጽዕር ኣለና፣ ጻዕሪ የድልየና፣ ቃልሲ የድልየና ኤርትራውያን። እምበር፣ ትም ኢልካ ዲሞክራሲ ንገዛእ ነብሱ ኣብ ኤርትራ ኣካታዒ ሕቶ እኳ እዩ። ምኽንያቱ እቲ ሚድል ክላስ፣ በቃ፣ የለን፣ የለን። እቲ መንግስቲ እዩ ነጋዳይ፣ እቲ መንግስቲ ኩሉ። ክቡራን ሰማዕትና፣ እምበኣር እዚ ናይ መደምደምታ ሕቶና ምስ ኣቶ መርዕድ ዘርኡ ንገብሮ ዘለና እዩ። ምናልባት ኣቶ ምሩፅ ኣጣሚሩ፣ ነቲ ናቱ ሕልሚ፣ ምስተን ናይ ካልኦት ኣብ ኤርትራ ዘለዋ ውድበታት ዝገብርዎ ጻዕሪ እንተ ደኣ ሃልዩ ከም መዕጸዊ ክህበና ዝኽእል እንተኾይኑ፣ ብድሕሪኡ እውን ሓደ 5 ደቂቕ እንተ ደኣ ኣፍቂዱልና ንኣቶ መርኢት ክንሕዞ ኢና፣ ናታትኩም ርእይቶን ሕቶን ክንቅበል። እንተዘየሎ ናህና ዝርከብ ሕቶ ኣብዚ ንውዳእ። ኣቶ መርኢት መድረኽ ንዓኻ። ኣነ ስኒ፣ እንታይ እየ ዝብል፣ እዚ ኩነታት ዘለናዮ ዘዘናግዕ ኣይኮነን። ንኩላህና ኤርትራውያን ዘዘናግዕ ኩነታት ኣይኮነን ዘሎ። ስለዚ፣ ኤርትራ ኣብ ንቡር ህይወታ ክትምለስ፣ ህዝቢ ኤርትራ ንቡር ህይወቱ ክመርሕ፣ ኩላህና፣ ሓድነትና ኣደልዲልና ንናይ ሓባር ብልጽግና ንቃለሰሉ ባይታታት ክንፈጥር ክንክእል ኣለና። እዚኣ እየ ዝብል። ኦኬ። ክቡራን ሰማዕትና፣ እንሆ እምበኣር ንኣቶ መርዕድ፣ የቐንየልና እናበልና ንሕና ጉዳያት ኣብዚ ክንውድእ ኢና። ዝኾነ ኮይኑ ሕቶን ርእይቶን እንተ ደኣ ሃልይኩም፣ I will give you just 5 minutes፣ ትኽእል ዶ፣ ኣቶ መርዕድ ክትጽበየና፣ ምናልባት ሕቶ መልሲ ክትምልስ? ያ፣ ጽበየካ፣ ጽበየካ። ኦኬ፣ እምበኣር መድረኽ ንዓትኩም ሰማዕትና፣ ንግዜኡ በዚ ሙዚቃ እዚ ንዘናጋዕ። ነጽናይ ቆላ ተስፋ ነበቦ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከምቶም ገድሊ። ከምቲ ናይ ቀደም ከም ዓንተቦ፣ ነጽናይ ቆላዕ ተስፋ ነበቦ፣ ለየሪሩ ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ከምቲ ናይ ቀደም ከም ዓንተቦ፣ ነጽናይ ቆላዕ ተስፋ ነበቦ። ከምቲ ናይ ቀደም ከም ዓንተቦ፣ ነጽናይ ቆላዕ ተስፋ ይነበቦ። ናቦይ ንጉሴ ኣሪጎም ዘለውየ፣ ናቦይ ንጉሴ ኣሪጎም ዘለውየ፣ እንታይ ክኣርጉ ጓል ይደልዩ ኣለውየ፣ ጓል ይደልዩ ኣለውየ። ኣቦይ ሮመዳን ናትም ኣቦይ ሮመዳን፣ ኣቦይ ሮመዳን ናትም ኣቦይ ሮመዳን፣ ኣቦይ ሮመዳን ስፈይዎ እቲ ክዳን፣ ግደፍዎ እቲ ዕብዳን። ኣቱም ኣቦይ ንጉሴ ሎምስ መኣኸለ፣ ዓይኒ ጠሊም እንከሎ ጓልዶ ምደለኹም፣ ኣብራኩም ካብ ተለመ ቁርባን ምሓሸኩም። ስራሕኩም ዘይትገብሩ ባሕሪ ዲኹም ክትወርዱ ላምዳ ምስ ሓበረ ስፈይ ለይቲ ክዳን መጉዳቸው ግደፍ እየ። ንጉሰ ረመዳን ርስውሎም ኣባጅጎ ዕድመና ኣፅጊብዎም ተመስገን ከይብሉ ናብ እርጋኖም ኣየ ዘብዘብ መርገም እንዳማቶም ምእካብዩ ኣብዩ ኢደ እግሮም ምእካብዩ ኣብዩ ኢደ እግሮም። ንጉሰ ረመዳን ሰብ ከተመይ ንቡር ነይሮም ግዜ ከይሓሰመ ዳዕሮ ነይሮም ልቦም ከይሓመመይ ኢደ እግሮም ሎሚ ምስ ተለመ ፍቕሪ ደልዮም ኣምላኽ ምስ ተለመ ፍቕሪ ደልዮም ኣምላኽ ምስ ተለመ። ኣቦይ ንጉሴ ኣሪጎም ዘለውየ ኣቦይ ንጉሴ ኣሪጎም ዘለውየ እንታይ ከዓርጉ ጓል ይደልለውየ ጓል ይደልለውየ። ኣቦይ ሮመዳን ናቱም ኣቦይ ሮመዳን ኣቦይ ሮመዳን ናቱም ኣቦይ ሮመዳን ናቦይ ሮመዳን ስፈይዎ ትኽዳን ግደፍዎ ትዕብዳን። ኣቱም ኣቦይ ንጉሴ ሎምስ መኣኸለ ዓይኒ ተሊም እንከሎ ጓልዶ ክደለኹሜ ኣብራኩም ካብ ተለመ ቁርባን መሓሸኩሜ። ኣቱም ኣቦይ ረመዳን ስራሕኩም ዘይትገብሩ ባሕሪ ዲኹም ክትወርዱ ዳንጋ ምስ ሓበረ ስፈይ ለይቲ ክዳን ሌሎ ጀው ደፌ። ንጉሰ ረመዳን ርእሲ ኩሎም ኣባጅጎ ዕድመና ኣዝጊብዎም ተመስገን ከይብሉ ናብ እርጋኖም ኣየ ዘብዘብ መርገም እንዳማቶም ምእካብዩ ኣብዩ ኢደ እግሮም ምእካብዩ ኣብዩ ኢደ እግሮም። ንጉሰ ረመዳን ሰብ ከተመይ ንቡር ነይሮም ግዜ ከይሓሰመ ዳዕሮ ነይሮም ልቦም ከይሓመመይ ኢደ እግሮም ሎሚ ምስ ተለመ ፍቕሪ ደልዮም ኣምላኽ ምስ ተለመ ፍቕሪ ደልዮም ኣምላኽ ምስ ተለመ። ንጉሰ ረመዳን እንታይ ዝኸውን ዕብዳን ኣርኪቡ እንዶ እርጋን ጥዑም ኣይጽገብን ንጉሰ ረመዳን እንታይ የምጽኦ ዘብዘብ ኣባጋዕ ርብርብ ዓገብ እንዶ ዓገብ ንስኹም ዘይብሉ ግን ኣይጥዑምን ንጉሰ ረመዳን ንስኹም ዘይብሉ ግን ኣይጥዑምን ንጉሰ ረመዳን። ረመዳን ንጉሰይ ኣርኣያ ስላሴ ኣብራኽ ምስ ጸነሰ ሎሚ ደናኣሰ ንጉሰ ረመዳን እንታይ ዝኸውን ዕብዳን ምስ ጅግና ህዝቢ። በዓል ሓቦ ዓቢ እምባ ግርማ ዝኸበቦ ብታሪካ ዓለም ተዛሪቡ። ካባኻ ምውላደይ የኹርዓኒ የሐብነኒ ህዝቢ ኤሪትራ ናይ ጸለምቲ ኣውራ። ካባኻ ምውላደይ የኹርዓኒ የሐብነኒ ህዝቢ ኤሪትራ ናይ ጸለምቲ ኣውራ። መዘና ዘይብሉ ፍቅርኻ ገጽ ዝመጸ እንተመጸ ዘይትሽ ከመይ፣ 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 ከመይ ደቂ 88.1 CKDU ሃሊፋክስ ካናዳ፣ 88.1 FM ሃሊፋክስ። ና ዝርርብና ምስ ኣቶ መርዕድ ወዲእና እንሆ እምበኣር፣ ሕጂ እስከ ነዚ ናይ ሓድሽ ዓመት ናይ ሃገርና ብሙዚቃ ጌርና ክነዘናግዖ ማለት እዩ። ብዙሓት ሰባት ነዚ ናይ ኣንሃና ናይ ሓድሽ ዓመት ኢልና ንዛረበሉ፣ the younger generation ነዚ ከም ናህና ገይሮም ኣይርእይዎን እዮም። ይኹን እምበር፣ እንተ ደኣ ንሕና ኤሪትራውያን ትግርኛ ማለት ካብ ኢብራይስጥ መጺኡ፣ ካብ ኢብራይስጥ ግእዝ፣ ካብ ግእዝ ትግረ፣ ካብ ትግረ ትግርኛ፣ ካብ ትግርኛ ኣምሓርኛ ኢልና ንኣምን ኮይንና፣ እቲ ካለንደር ሕጂ ኢትዮጵያ ናታ ኢልና ስቕ ኢልና ንድርብየላ ዘለና ብዓቢኡ ናህና ኮይኑ ይርከብ። ንሕና ኣብ ዝዓበናሉ ግዜ ክልተ ዓይነት ካለንደር ኣብ ቤት ትምህርቲ፣ እቲ ናይ ኮመርሻል ናይ ኤውሮጵያ፣ እቲ ዝተጠመቕናሉ ኣብ ቤተክርስትያን ተዋህዶ ዝዓበናሉ ኸዓ ናህና ናይ ግእዝ ካለንደር ነይሩ። እቲ ቋንቋ ኸዓ ቋንቋና ናህና እዩ። ምእንቲ እዚ ምንም እኳ መንግስቲ ኤርትራ፣ ንህዝቢ ከይሓተተ ኣብ ናይ ኤውሮጳ ካለንደር ይጸንበር ደኣ እምበር፣ ኣብዚ ግዜ እዚ ገዛናን ገዛኹምን ኣብ ውሽጢ ኤርትራ ናይ ሓድሽ ዓመት በዓለ ጸንበል ቅዱስ ዮሃንስ እንዳበሉ ይስዕስዑን ይድንክሩን ኣለዉ። ምኽንያቱ ክልተ መዓልቲ ጥራይ ገይሩ ካብ ዝሓልፍ ሓድሽ ዓመት፣ ተመሊሱ ኸዓ መስቀል ክመጸና እዩ ድሕሪ ክልተ ቐነ። ዝኾነ ኮይኑ ነቶም ነዚ ናይ ኦርቶዶክስ ኮነ ናይ ኤርትራ ሓድሽ ዓመት ተኽብሩ ሰባት ርሑስ በዓል ሓድሽ ዓመት። እቶም ገና ትጽበዩ በዚ ሕጂ ሰለስተ ኣርባዕተ ወርሒ ኸዓ ሽዑ ነርክበሉ። Thank you. ንሃገርና ክትከላኸል ከም ማዕበል ናይ ኣብዚሕናልኩም ዶ ናይ በረኸት መንግስታብ ኣብ መንጎ ቴሌፎን ክነዛርብ ሙዚቃታት እንዳሰዓረና ከይዱ እምበር ኢንጂነር ኣስገዶም። ትቓንየ ገና ኣይዛሕተለን ወነይ፣ ነዛ ናጽነተይ ንህዝበይ ወገነይ፣ ንባህሪ ንፍቕሪ ንዕምበባ ፍረ፣ ንህይወት ንናብረ ናይ ትማል ዘኪረ። ትቓንየ ገና ንናይ ጅግና ክብሪ፣ ንዓይ ብርሃን ሂቡ ዝኾነለይ ጓህሪ። ክቓንየ ገና ንሕብሪ ንፍቕሪ፣ ባህርያዊ ጸጋ ቅሳነት ዓባሪ። ክቓንየ ገና ንስራሕ ንወፍሪ፣ ንዕብየት ትምህርቲ ናይ ወለዶ ሕድሪ። ክቓንየ ገና በታ ዋዕሮ ነብሪ፣ ማህጸና ሓለፋ በራውት ተፍሪ። ኤሪትራያ ክብረይ፣ ኣይልወጦን ሕብረይ፣ ብኣኣ ክዝምር እቓነ ክራረይ፣ ናጽነት ትረክታይ፣ ዓይነይ ኢደ እግረይ፣ ክኸርዮም ገና ኣግማል ናይ ጊታር። ትቓንየ ገና ኣይዛሕተለን ወነይ፣ ነዛ ናጽነተይ ንህዝበይ ወገነይ፣ ንባህሪ ንፍቕሪ ንዕምበባ ፍረ፣ ንህይወት ንናብረ ናይ ትማል ዘኪረ። መን ኣሎ ንኻልእ ብጀካ ሃገረይ፣ ታዝንየተላ ኣድማሳዊት ክብረይ። ሃገር ልዕሊ ኩሉ ትብል ታኽራረይ፣ ንሰላም ምዕባለ ስሕብቲ ብሩሩ። ሃገር እያ ትቐድም ቅኒት ናይ ክራረይ፣ ንሳያ ኲናተይ ዕጥቀይ ሰናግረይ፣ ንሳያ መጽሓፈይ ሞደሻ መሳረይ፣ ክቓንየ ገና ኣግማደይ ኣውታረይ። ኤሪትራያ ክብረይ፣ ኣይልወጦን ሕብረይ፣ ብኣኣ ክዝምር እቓነ ክራረይ፣ ናጽነት ትርክታይ፣ ዓይነይ ኢደ እግረይ፣ ክኸርዮም ገና ኣግማድ ናይ ጊታር። ክቓንየ ገና ንናይ ጅግና ክብሪ፣ ንዓይ ብርሃን ሂቡ ዝኾነለይ ጓህሪ። ክቓንየ ገና ንሕብሪ ንፍቕሪ፣ ባህርያዊ ጸጋ ቅሳነት ሓባሪ። ክቓንየ ገና ንስራሕ ንወፍሪ፣ ንዕብየት ትምህርቲ ናይ ወለዶ ሕድሪ። ክቓንየ ገና በታ ዋዕሮ ነብሪ፣ ማህጸና ሓለፈ በራውት ተፍሪ። መን ኣሎኒ ካልእ ብጀካ ሃገረይ፣ ታዝንየተላ ኣድማሳዊት ክብረይ። ሃገር ልዕሊ ኩሉ ትብል ታኽራረይ፣ ንሰላም ምዕባለ ስሕልቲ ጎረሮ። ሃገር እያ ትቐድም ቅኒት ናይ ክራረይ፣ ንሳያ ኲናተይ ዕጥቀይ ሰናድረይ፣ ንሳያ መጽሓፈይ ሞደሻ መሳረይ፣ ክቓንየ ገና ኣግማደይ ኣውታረይ። ገና ገና ኣለኹ ገና፣ ገና ገና ኣለኹ ገና፣ ገና ገና። ጀሚርክ እንዲኺ ክትበሪ ይጽበ ኣለኹ ዓደይ ኣብ በሪኹም ክትሰብሪ ሳራሩባኺ ሃጢሩ ውሽጢ ውሽጢኺ ቀትል ተማይ ብርሃን ኮይኑ ምስሊ ምስልኺ ጉጉሕል ሰሓቕ ዓደይ ሰሓቕ ክብሪ ድሕሪ ፍሽኽታይ ሰሓቕ እዩ ዘሎ ሰሓቕ እዩ ሕልሚ ብረይ ኩሕሎ። ዓደይ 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 ሰሓቕ ዓደይ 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 ሰሓቕ ኣዝመራ ቆዲዎ ጎላጉልኪ ወርቂ ኣልማዝ ኮይኑ ስልማትኪ ምዕራፍ ከፊትክለይ ጥዑም ዛንታ ተስፋ ኣስለክኒ ብፍሽኽታ ውሕድ ዓጢሩ ገጸይ ብሕራነ ሰሓቕ ደርጉሕለይ ዓደይ ሰሓቅ የዝምን ኣነ። ዓደይ ዓደይ ወለሎ ዓደይ ዓደይ ለምለም ኩሕሎ ዓደይ ካብ ለቢሰ ክድብል ዓደይ ሰሓቅ ክብለል ዕልል ሰሓቅ ለዳ ዓደየ ሰሓቅ ለዳ ክብረየ ፍሽኽታ ክስሪአየኒ ምድሪ ባሕርኺ ዘብረሀ። ጸላም ነውፅን ሓሊፉ ጀሚርክ እንዲኺ ክትበሪ ይጽበ ኣለኹ ዓደይ ኣብ በሪኹም ክትሰብሪ ሳራሩባኺ ሃጢሩ ውሽጢ ውሽጢኺ ቀትል ተማይ ብርሃን ኮይኑ ምስሊ ምስልኺ ጉጉሕል ሰሓቕ ዓደይ ሰሓቕ ክብሪ ድሕሪ ፍሽኽታይ ሰሓቕ እዩ ዘሎ ሰሓቕ እዩ ሕልሚ ብረይ ኩሕሎ። ዓደይ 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 ሰሓቕ ዓደይ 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 ሰሓቕ ዓደይ ሕልመይ ትምኒተይ። ኣዝመራ ቆዲዎ ጎላጉልኪ ወርቂ ኣልማዝ ኮይኑ ስልማትኪ ምዕራፍ ከፊትክለይ ጥዑም ዛንታ ተስፋ ኣስለክኒ ብፍሽኽታ ውሕድ ዓጢሩ ገጸይ ብሕራነ ሰሓቕ ደርጉሕለይ ዓደይ ሰሓቅ የዝምን ኣነ። ሰላም ነውፅን ሓሊፉ ሰሓቕ ዓደይ ዘራርባኺ ሃጢሩ ሰሓቕ ዓደይ ፍሽኽታይ ሰሓቕ እዩ ሰሓቕ እዩ ዘሎ ምድሪ ባሕርኺ በሪሁ ብረይ ኩሕሎ ሰሓቕ ዓደይ ሰሓቕ ጥዑም ኣብቲ ሓጎስክስ ኣነ ክዘልል ድሕሪ ፍሽኽታይ ሰሓቕ ዘሎ ምድሪ ባሕርኺ በሪሁ ብረይ ኩሕሎ። ወርቂ ኣልማዝ ኮይኑ ኮይኑ ስልማትኪ ለምሃም ናይ ምርኢ ስሉም ጎላጉልኪ ምዕራፍ ከፊትክለይ ኣሰይ ጥዑም ዛንታ ተስፋ ኣስኒቅኒ ተስፋ ብፍሽኽታ ሰሓቕለይ ዓደይ ዓደይ ሰሓቕለይ ሕልመይ ትምኒተይ። ሰላም ነውፅን ሓሊፉ ሰሓቕ ዓደይ ዘራርባኺ ሃጢሩ ሰሓቕ ዓደይ ፍሽኽታይ ሰሓቕ እዩ ሰሓቕ እዩ ዘሎ ምድሪ ባሕርኺ በሪሁ ብረይ ኩሕሎ ሰሓቕ ዓደይ ሰሓቕ ጥዑም ኣብቲ ሓጎስክስ ኣነ ክዘልል ድሕሪ ፍሽኽታይ ሰሓቕ ዘሎ ምድሪ ባሕርኺ በሪሁ ብረይ ኩሕሎ። 88.1 ድምፂ ኤርትራ። This is our last song. It's 7 minutes long. I think it's really good by Jamil Ramadan. Next show is gonna be Smith Moose, hip hop or R&B. If you're still listening to me or eating at home because of the New Year celebration, 2007 in our country, then this is the right music, hip hop and R&B, to shake it, whatever you're eating, and then, you know, wash your mouth with some drinks and have a good Christmas, and we'll see you, I mean, New Year, and we'll see you on Meskel a couple of weeks from now. But we are focusing on something different issue with Meskerem and myself. The past 2 weeks we have discussed about our farmer singers and their contribution to the revolution or to the independence of country, and even now, how they are contributing to the existing country. But as well, also we are looking, we're gonna bring more singers and poets, like Mr. Asres Tesema, one of the legend. If we trying to locate him, and then if we could, okay, we could bring him for interview. Unfortunately, Mr. Engineer Asgedom, he lives in Arab countries. It's very hard for us to communicate with him unless when he comes here once in a while. What else? We are looking also for old soccer players during the Italian colony, British colony, and in the Ethiopia, and how was soccer in our country. So we're trying to locate farmer players, and we could hear from their own eyes, I mean, their own mouths, that witnessing how it was and how was they were successful playing against German team Admiral, Sparta from Greek, from Indian, Italian team. There are many foreign countries came in Eritrea, has been defeated with a small country while they were winning everywhere. The Spartak team at one time in the paper, they wrote that we are defeated by unknown country. To them, Eritrea was not unknown. It wasn't unknown, so we beat them 1-0. You know, it's people, it's not only in soccer, but they have won even 30 years struggle fighting against Ethiopia, against all odds. So, happy New Year to all of you, and this is our last song. ምስ ሕልፈት ዶ ጽብጽብ ንስኺ ዘሕለፍክዮ፣ ከሰል ከዲነኪ ንእስነትኪ በሊዐዮ። ቅድሜኺ ዝተሓኒ ኣብ ምንታየይ ውዒልኪ፣ ከም ጽሕፍቶኺ ተቐቢልክዮ የሕርር እናበልኩኺ። ምስ ሕልፈት ዶ ጽብጽብ ንስኺ ዘሕለፍክዮ፣ ከሰል ከዲነኪ ንእስነትኪ በሊዐዮ። ቅድሜኺ ዝተሓኒ ኣብ ምንታየይ ውዒልኪ፣ ከም ጽሕፍቶኺ ተቐቢልክዮ የሕርር እናበልኩኺ። ኣብ ዝባንኪ ደይበ ካባኺ ይነውሕ ዝበልኩ፣ ንነብሰይ ተጋግየ መቕርበይ እኮ ዘጋገኹ። ሕልናይ ረቲዑኒ ኣብ ብርክኺ ክድፋእ፣ ልብኺ ጎዲአዮ ጎዳኢኺ ጎዳ ኣያያያያያያያያይ ላሊላላይ ላሊላላይ ላሊላላይ። ከርሲ ፈቃሪ ከመደዩ ዋላ እውን ተተበደለ፣ ይጉህ እምበር ናይ ጭክን ፍቕረይ ሕልናኺ እኳ እንተበለ። ግደፍኒ ኸስተንፍስ ንብዓተይ ክኽዕዎ ኣየ ኤህ እኳ ዘይበልክኒ ዓቕልኺ ንኹሉ ደንይዎ። ንስኺ ዶ ትብደሊ፣ ንስኺ ዶ ትብደሊ፣ ንስኺ ዶ ትብደሊ፣ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ፣ ኣንቲ ሚልዮነር ዓቕሊ። ምስ ሕልፈት ዶ ጽብጽብ ንስኺ ዘሕለፍክዮ፣ ከሰል ከዲነኪ ንእስነትኪ በሊዐዮ። ቅድሜኺ ዝጠሓኒ ኣብ ምንታይ ውዒልኪ፣ ከም ጽሕፍቶኺ ተቐቢልክዮ የሕርር እናበልኩኺ። ኣብ ዝባንኪ ደይበ ካባኺ ይነውሕ ዝበልኩ፣ ንነብሰይ ተጋግየ መቕርበይ እኳ ዘጋገኹ። ሕልናይ ረቲዑኒ ኣብ ብርክኺ ክድፋእ፣ ልብኺ ጎዲአዮ። ጎዳእ ኢኺ ጎዳእ፣ ኣየየየየየየ። ላሊላላይ፣ ላሊላላይ፣ ላሊላላይ። ከርሲ ፈቃሪ ክመደዩ፣ ዋላ እውን ተተበደለ፣ ይጉህ እምበር ናይ ጭክን ፍቕረይ፣ ሕልናኺ እኳ እንተበለ። ግደፍኒ ከስተንፍስ ንብዓተይ ክኸዕዎ፣ ኣየ፣ ኢኺ እኳ ዘይበልክኒ፣ ዓቕልኺ ንኹሉ ዳንይዎ። ንስኺ ዶ ትብደሊ፣ ንስኺ ዶ ትብደሊ፣ ንስኺ ዶ ትብደሊ፣ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ፣ ኣንቲ ሚልዮነር ዓቕሊ። ሕጂ ዶ ነቢዐልኪ ከይውስኸልኪ ክብሪ፣ ከምዛ ጸሓይ ገይረኪ ትፍቀሪ ትምርሪ፣ ግን ከምኡ ፈጢሩኪ ግድልትን ገዳፍን፣ ልዋማ ዘጥፍአስ ልባ ዘይጭክን። ንስኺ ዶ ትብደሊ፣ ንስኺ ዶ ትብደሊ፣ ንስኺ ዶ ትብደሊ፣ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ፣ ኣንቲ ቢልዮነር ዓቕሊ። ንስኺ ዶ ትብደሊ፣ ንስኺ ዶ ትብደሊ፣ ንስኺ ዶ ትብደሊ፣ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ፣ ኣንቲ ሚልዮነር ዓቕሊ። ሕጂ ዶ ነቢዐልኪ ከይውስኸልኪ ክብሪ፣ ከምዛ ጸሓይ ገይረኪ። You're listening to CKDU 88.1 FM in Halifax. As local as Pizza Corner. PIZZA. Every week, CKDU is